እግዚኣብሔር ብምሕረትካ ብፍቕርኻ ብትዕግስትኻ ተዘይኮይኑሲ ብሓይልኻ እምበር ብምሕረትካ እምበር ብኽእለትካ እምበር ብዛዕርኻ እምበር ዘክር እግዚኣብሔር ብምሕረትካ ብፍቕርኻ ብትዕግስትኻ ተዘይኮይኑሲ ብሓይልኻ እምበር ብምሕረትካ እምበር ብኽእለትካ እምበር ብዛዕርኻ እምበር ብሓይልኻ እምበር ብምሕረትካ እምበር ብኽእለትካ እምበር ብዛዕርኻ እምበር ዘክር። ሰላም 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 ጀማዓ ኩልኹም ሰላም ብሓደራ። ባርኸኪ ተባረኺ ኤርትራ ሃገረይ ተባረኺ። ኩልኹም ካብ ኤ ስጋዕ ዜድ ግደይ ወዲ ረዲ እስማዒል ወዲ ብርሃ ሰላም ሰላም ሰላም። ባርኸኪ ካብ ኣፈይ ጽቡቕ ነገር የውፅእ ብእምነት በረኸት እዘርእ እዘርእ ተባረኺ። ሰላም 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 ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም፣ ከመይ ኢልኩም ቀኒኹም? ከምቲ ልሙድ ሎሚ ኸኣ መደብና መደብ ደቂ ሓደ ልቢ ንሎሚ ምሸት ዝኸውን ሒዛትልኩም ከተፍ ኢላ ኣላ። ሰናይ ምክትታል ክኾነልና በዚ ኣጋጣሚ ንኹልኹም በዚ ኣጋጣሚ ይላቦ ማለት እዩ። ሸር ኤንድ ኢንቫይት ካበሉ ነታ ደላትና ግዜ መታን ክንጥቀመላ። ስለዚ ናይ ሎሚ ምሸት ኣርእስትና ከምዛ ሒዝናያ ዘለና ክትከውን እያ መስለኒ። ከምኣ ኸኣ ንዓኹም ባዕልኹም መብርሂ ትብላ እምበር ናተይ እኳ ከምኡ እያ ደላት ኣርእስቲ፣ ግን ተደሊኹም ከኣ ክትቅይርዋ ትኽእሉ ኢኹም። ንዓኹም ክበኩም ሰላም። ግን ኩልኹም ብሓፈሻ ሰላም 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 ደጊመ ደጋጊመ። ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምዛ ኣርእስቲ ኢልናዮ ሂብናያ ዘለና መዐቀኒ ሃገራውነት ኤርትራውነትሲ እንታይን ከመይን እዩ ድብል ዘሎ እዩ ዝመስል። ምናልባት ገለገለ ሰባት ነቲ ሃገራውነትና ንፈልጦ ኣለና ዲና ኣይንፈልጦን ኣለና ዲና ወይ ጽቡቕ ንኸይድ ኣለና ዲና፣ ኣብዚ ሕጂ ሓደ ሓደ ግዜ ኮንፊውዝ ዝገብረካ ኣሎ እሞ እስኪ ገለ መብርሂታት ድኸውን ሎሚ ምሸት ምናልባት ንፈልጦ ኣለና ድዩ እዚ ሃገራውነት ኤርትራውነት ዝበሃል ብግቡእ ከንጥቀመሉ ኣለና ዲና ንዝብል ገለ ናይ ሎሚ ምሸት መደብና መደብ ደቂ ሓደ ልቢ ሒዛትልኩም ከተፍ ኢላ ኣሎ እሞ ሰናይ ምክታል ክኾነልና ኸኣ ሕጂ እውን ደጊመ ደጋጊመ ይላቦ ማለት እዩ። ሕራይ ይምነ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ንምንታይ እየ ነዛ ርእሲ ዝውፅኦ ተኸታተልቲ መደብና መደብ ደቂ ሓደ ልቢ ኣብዚ መራኸቢ ብዙሃን ከምቲ ኩሉ ግዜ ንብሎ ሓድሽ ነገር የለን። ሓድሽ ነገር የለን፣ ሓድሽ ነገር ዝመጽእ ነገር የለን። ግን ኩሉ ግዜ ኣብዚ መራኸቢ ብዙሃን ክንዛረብ እንተኾይንና ብሃገር ኢና ንዛረብ። ሃገር እንታይ እዩ? ሓደ መልሕቕ ወይ ከዓ ጠማሪ ዝኾነ ወይ ኣሳሪ ዝኾነ ናይ ኩላህና ህዝቢ ኤሪትራ ማለት እዩ። ሕጂ ሃገር ብምንታይ ኢኻ ክትዕቅኖ ትኽእል? ምኽንያቱ ክኸብር ይኽእል፣ ክሓስር ይኽእል፣ ክብርታት ናቱ ወይ ከዓ ናቱ ዘጉድል ክብ ዘብል መዐቀኒታት ኣለዋ። ብሓንቲ ሃገር ስእልካ ሃገር ሃገር እዩ። ግን ገለገለ ሃገራት ምናልባት ናይ ባህሊ መዐቀኒ ክህልዎ ክእል እዩ፣ ናይ ታሪክ መዐቀኒ ክህልዎ ክእል እዩ፣ ናይ ሃይማኖት መዐቀኒ ክህልዎ ክእል እዩ። ግን ብሓፈሻ ሃገር ክትብል ከለኻ እቲ ናትና ይዕኑድ ኩሉ ግዜ ብምንታይ ዝቆመ እዩ እንድሕር ኢልና፣ ሕጂ ኩሉ ግዜ ንሕና ብሰለስተ ነገር ዝቆመ ኢና ንብል፣ ኩሉ ግዜ ከም ንጥቀመሉ። በቲ ሓያል መሪሕነት መንግስቲ፣ በቲ ዘይጸዓት ህዝቢ ኤርትራ፣ በቲ ዘይጸዓት ሓይልታት ምክልኻል ኤርትራ እዩ ቆይሙ ኤርትራ። ኤርትራ እሱ እዩ፣ እዚ መሓውር ናታ እዩ። በዚ ትነብር፣ በዚ ተተንፍስ፣ በዚ ትርኢ፣ በዚ ኸኣ ንህላዊኣ ለይትን ቀትርን ትዕቅብ ማለት እዩ። ሕጂ ብዘይ ህዝቢ መንግስቲ ወይ ከኣ መንግስቲ ብዘይ ሓይልታት ምክልኻል ከኣ የለን። ሕጂ ንሕና ምናልባት ግን ሃገራውነት ክንብል ከለና ኣብዚ መራኸቢ ብዙሃን ገሌና ንይምሰል ንለብሶ ኣለና፣ ገሌና መሸቀጢ ንጥቀመሉ ኣለና፣ ገሌና ኸኣ ነቲ ሓቂ ደሊና ለይትን ቀትርን ከኣ ዓይንና ስጋዕ ድጭምጭም ከኣ ክርተት ንብል ንህሉ ንኸውን። ኣብዚ መራኸቢ ብዙሃን ደዓቕሙ ሰብ እዩ ደበርክት፣ ዓቢ ይኹን ንእሽተይ፣ ዓብ ወይ ጓል ይኹን ወዲ ማለት እዩ፣ መንእሰይ ይኹን ዓቢ ናይ ጸጋ ዕድመ ዘለዎ ሰብ ማለት እዩ። ሕጂ ምናልባት ግን ኣብዚ ሃገራውነት መዐቀኒ ሃገራውነት ኤሪትራ ክንብል ከለና ምናልባሽ ሓደ ካብቲ ተሪር ዝኾነ ወይ ከኣ ክቡር ዝኾነ እቲ መዐቀኒ ናቱ ብዛዕባ እቲ ሃገራውነት ዝፈለጥናዮ ኣይመስለንን። እቲ ዝኸበረ ዋጋ ዝተኸፍለሉ ሃገራዊ መንነት፣ እልፊ ኣእላፋት ዝተኸፍለሉ ሃገራዊ መንነት ኤርትራውነት እዩ። እዚ እልፊ ኣእላፋት ዝኸፈልናሉ ሃገራዊ መንነት ብኸመይ ኢና ንዕቅኖ? ኣብዚ ፌስቡክ መጺኻ ክትጻረፍ ተጻሪፍካ፣ ኣብ ዩቱብ ከምዚ ግበሩለይ፣ ጸሓፉለይ፣ ሸር በሉለይ፣ ላይክ ግበሩለይ፣ ከምዚ ግበሩለይ፣ ኣብዚ ብጽሑኒ፣ ደግፉኒ፣ ሓዙኒ፣ ከምዚ እንተ ገይረልኩም ንሓደ ኣምጺኻ ንሓንቲ ኣምጺኻ፣ ከምኡ ድዩ? እሞ እቲ ሓደ ሎማዓንቲ ጸበል ለኽዮ፣ እቲ ሓደ ኸኣ ጠስሚ ለኽዮ፣ እቲ ሓደ ዘይቲ ለኽዮ፣ ብኸምኡ ድዩ ሃገራዊ መንነት ናትና ድዕቀን? ንፈልጦ እንድሕር ኮይና መጀመርያ እቲ ዝኸበረ ዋጋ ዝተኸፍሎ እልፊ ኣእላፋት እዩ ሃገራዊ መንነት ኤርትራ። ከምዚ ዓቢ ታቦት ንብሎ ወይ መጽሓፍ ቅዱስ ቁርኣን ንብሎ ትስልም ኣቢልና ነቐምጦ ሃገራዊ መንነትና እውን ከምኡ እዩ። ንይምሰል ኢልካ ሃገራዊ መንነት ከረባታ ተኸዲንካ ወይ ባንዴራ ተኸዲንካ ትስዕስዓሉ፣ ትጻረፈሉ፣ ትማጎተሉ ኣይኮነን። ብክብርታት ኢኻ ክትዕቅቦ ዘለካ። ክብርታት እንድሕር ኣሎ ኸኣ እንታይ ምናልባት ንሕና ኩሉ ግዜ እዚ ሃገራዊ መንነት ንዓና ደሽካዓና እንታይ እዩ? ጥራይ ሃገር ሃገር እያ፣ ኤርትራ ኤርትራ ኢልካ ጥራይ ምኻድ እዩ። ንኡስ ወለዶ ኹን ወላ ዓቢ ኹን ፈሊጡ እንዳፈለጠ ድጽይቕ ኣሎ፣ ከይፈለጠ ኸኣ ድጽይቕ ኣሎ። እቲ ክብርታት ናትና ኸኣ ኩሉ ግዜ ሕጂ ኣብቲ ሰለስተ ኣዕኑድ ንብሎ ንሕና ምናልባት መንግስቲ፣ ህዝቢ፣ ሓይልታት ምክልኻል ኤርትራ እንድሕር ንብል ኮይና ህዝቢ ከም ህዝቢ ንሕና ኣብዚ ዲያስፖራ ዘለና ክብርታት ኣለና። ክብርታት ናይ ባህሊ ኣለና፣ ክብርታት ናይ ሃይማኖት ኣለና፣ ክብርታት ናይ ታሪክ ከኣ ኣለና። ሰለስተ ኣዕኑድ ከኣ ንግበሮ ንሎም ምሸት ክኾነና፣ ዋላ ካልእ ኣዕኑድ ክህሉ እንዲ ንሎም ምሸት ክኾነና እስኪ በዚ ንኺድ። ባህልና እንታይ እዩ መጀመርያ? መጀመርያ ባህልና ኩሉ ግዜ ክብርታት ኣለዎ። እቲ ክብርታት ከኣ ኣብ ዝጠቅም ዘይጠቅም ስቕ ኢልካ ሰራቒ ከም ኢዱ ሓሳዊ ከም ኣፉ ዝበሃል ነገር የለን ኣብ ባህልና። ብመሰረቱ ብዛዕባ ሃገር ክትሽቅጥ እንድሕር ኮንካ ቅድም ወዲ ሰብ እንታይ እዩ ክኸብር እንድሕር ኮይኑ ነብሱ ከኽብር ኣሎ። ነብስኻ ክተክብር እንድሕር ኮንካ ከኣ ካብ ባህልና ወጻኢ መልሓስካ ምዝላፍ፣ ጥዒምለይ ኢልካ ክስቶ ከምዚ ገይራትኒ፣ ጥዒምለይ ኢልካ ክስቶ ከምዚ ገይርኒ፣ ክስቀሎ እየ፣ ክድይቦ እየ፣ ስካላ ገይረ ክሓኹሮ እየ፣ ወይ ከኣ ከምዚ ገይረ ክጭፍጭፎ እየ፣ ክጭፍጭፎ እየ፣ ከንቁሮ እየ፣ ከንቁሮ እየ። ሕጂ እዚ ኣብ ሃገራውነት መዐቀኒ ናትና ባህሊ ኣሎ ድዩ? ከምኡ ከ የድልየና ድዩ? ካበይ እዩ ከ መፂኡ እዚ ከምዚ ዓይነት? ሕጂ ኣብዚ ምናልባት ኩሉ ግዜ ክንደይ በዚ ዓይነት እዚ ደሓሞ ኣዴታት፣ ኣቦታት፣ ለባማት፣ ምሁራን፣ ሓያል ስነ ኣእምሮ ኣቋውማ ዘለዎም ስድራ ቤታት ኣለዉ። ደሓሙ በዚ ነገር እዚ። ሕጂ ኣነ ክስቶ፣ ወዲ ክስቶ ክብል ኣይደልን እየ። ካብ ከምዚ ነገር ግን ብሓፈሻ ኢን ጀነራሊ ኣብዚ መራኸቢ ብዙሃን ኣጠቓቕምኡ እቲ ሃገራዊ መንነትና ዝፈለጥናዮ ኣይመስለንን። ኣደ ሓደ ሓደ ዝኸፈለትሉ ሃገራዊ መንነት ኤርትራ እዩ። እታ ኣደ ሓደ ሓደ ከፊላትሉ። ኣደ 10 10 ዝኸፈለትሉ እዩ ሃገራዊ መንነትና። እታ መኻን እውን ንሃገር ክትብል ማህፀና፣ እታ ኣደ ንሃገር ክትብል ማህፀና ዘምከነት ኤርትራዊት ኣደ እውን ኣላትና። እዚ ንሃገራዊ መንነት፣ ንክብርታት ሃገራዊ መንነት እዩ። እዚ ሕብረተሰብ ህዝቢ ዝገብሮ ዘሎ ወይ ከዓ ዘበርክቶ ዘሎ ኣብ ሃገራውነት እዩ። ኣደ ወሊዳ ስዒማ ንወዳ ተዓንቂፉ ከይወድቃ እውን ለይትን ቀትርን እያ ከም ብሌን ዓይና ትሕልዎ። ምሽ ንመስዋእቲ እናኸደ እልል ኢላ ክተፋኖ። ንልእላውነታን ንህላዊኣን ንናጽነታን ግን ኤርትራዊት ኣደ በኹሪ ሕሳስ ልደ ዝኸፈለት ኤርትራዊት ኣደ ንሃገራዊ መንነታ ንምውሓስ እዩ። ሃገራዊ መንነት ምውሓስ ክትብል ከለኻ ኢትዮጵያዊ ተባሂልካ ተጸዊዕኻ፣ ደቃላ ጣልያን ተባሂልካ፣ ወይ ኣምሓራይ ዶ፣ ጎጃም ዶ፣ ናይ ግብጺ ዓሌት ዶ፣ ናይ የመን ዓሌት ዶ፣ እዚ ብዙሕ ነገር ኣብ ኤርትራ ነይሩ። ሕጂ ሃገራዊ መንነትና ክስቕ ኢልና ካብ ባጽዕ ድገዛእናዮ ኣይኮነን ንሕና። ብሉጻን ሕሩያን ኢና ከፊልናሉ። ነዚ ብሉጻን ሕሩያን ዝኸፈልናሉ ብሰለስተ ኣዕኑድ ድቆመ ኸኣ ሃገራዊ መንነት ኣለና ንሕና። ታሪኽና ሰለስተ ኣዕኑድ እዩ ዘሎ። መንግስቲ፣ ህዝቢ፣ ሓይልታት ምክልኻል ኤርትራ። ህዝቢ ከም ህዝቢ ከምቲ ዓንተወይ ዝበልኩም ግን ነዚ ብሉጻን ሕሩያን እልፊ ኣእላፋት ዝኸፈልናሉ ሃገራዊ መንነት ኣብዚ መጺና ኣነ ንዓኹም ጠስሚ ክልኸኩም ወይ ስኹም ንዓይ ዘይቲ ክትለኹኒ በየናይ ስነ መጎት እዩ እዚ? ንምንታይ ኢና ኸ ንጻረፍ ዘለና? ጸርፊ ኸ እንታይ ይጠቕሙ? ጸርፊ ኸ ናትና ባህሊ ድዩ? ወይ ኣብ ሃይማኖትናስ ጸርፊ ኣሎ ድዩ? ክንዓቢ ከለናሲ እናተጸረፍና ወይ እንዳጸረፍና ዲና ዓቢና? ካበይ ኢና ነምጽኦ ዘለና? ኣብዚ እኮ ግዴታዊ ድኾነ የለን፣ ወጺኻ ክትጻረፍ ክትዛረብ እኮ መሰል እኮ የብልካን። ምናልባት ኤርትራውያን ንሕና ምናልባት ኣብዚ ኤርትራ ነቲ ሓደ ጸሪፎ፣ ነቲ ሓደ ጸሪፎ ስቕ ኢልና ንኸይድ ንኸውን። ስቕ ኢልና ከም ልምዲ፣ ከም ሕጊ ኣብዚ ንነብረሉ ዘለና ፕላኔት፣ ኣብዚ ንነብረሉ ዘለና መሬት ግን ሕጊ እኮ ኣሎ። ሰብ ኣልዕል ኣቢልካ እኮ ኣይትጸርፎ እንደይኮነስ ክትሓምዮ እውን እኮ ሕልና እውን እኮ የፍቅደልካን እዩ። ሕጊ እውን ኣየፍቅደልካን እኮ እዩ። ኣነ ኸርእየከ፣ ኣነ ኸርእየከ፣ ኣነ ኸርእየከ፣ ኣነ ኸርእየከ፣ ኸጥፍኣካ፣ ኸጥፍኣከ፣ ከምዚ ትገብር ኣለኻ፣ ከምዚ ትገብር ኣለኻ ኢልካ ነንሕድሕድና ሓደ እዚ መሰረቱ ናይ ሃገራዊ መንነት መዐቀኒ ኣይኮነን እዚ። ሃገራዊ መንነት መዐቀኒ ናትና ሓድነትና እዩ። ሃገራዊ መዐቀኒ ናትና ፍቕርና እዩ። ሃገራዊ መዐቀኒ ናትና ኩሉ ግዜ ኣብቲ ክብርታትና ንሕነትካ ምክብባር እዩ፣ ምትሕልላይ እዩ። ነዚ ገዲፍካ ግን እንታይ ዝመጽእ ዘሎ? ሕማም ደግሲ ጎረቤት ኣምጺኻ፣ እቲ ሓደ ሰበር ዜና ኢሉ፣ እቲ ሓደ ነቲ ሓደ ጸርፎ፣ ነቲ ሓደ ወንጅሎ፣ ነቲ ሓደ ከምኡ ይኮነን ግን ናትና። እቲ ሃገራዊ ሚድያ ዝበሃል ናትና ካብ ፍርቂ ሰዓት ንላዕሊ ኣይዛረብን እዩ። ካብ 15 ደቂቕ ንላዕሊ ዜና ሂብን እዩ። ካብ 20 ደቂቕ ንላዕሊ ዜና ሂብን እዩ። ኣብ ቁም ነገር ጥራይ ዕዮ ይድዋፈር። 8 ሰዓት ተሰኽቲትና ኣብ ፌስቡክ ብዝጠቅም ዘይጠቅም ንሕና ብዛዕባ እዚ ሃገር እዚ ነብሎ ሓደ ምናልባት ኩሉ ግዜ ኣነ ክለዋበኩም ቅድሚ ሕጂ እውን ንብሎ እየ። ናይ ሾው ናትካ እንተኾይኑ ሃገርን ህዝብን ከይለዓልካ ድሌትካ ክትብል ትኽእል ኢኻ። ድሌትካ ክትብል ትኽእል ኢኻ። ድሌትካ ክትብል ትኽእል ኢኻ። ምኽንያቱ ናይ ሾው ናትካ ህዝብን ሃገርን ወይ መንግስትን ከይለዓልካ ድሌትካ ክትገብር ትኽእል ኢኻ። ተደሊኻ ምስ ጤል ተባኣስ፣ ተደሊኻ ምጭሩ ተባኣስ፣ ተደሊኻ ተነኣኣድ፣ ተደሊኻ ተመጓጎስ። ንሕና ኩሉ ግዜ ከም ደቂ ሰባት ግን ደይፈለጥናዮ ነገር ተለና ህዝብን ሃገርን መንግስትን እንድሕር ነልዕል ኣለና ክብርታት ኣለዎ እዚ። ኣልዕል ኣቢልካ ምዝንጣል የለን፣ ኣልዕል ኣቢልካ ምትሕስሳር የለን፣ ኣልዕል ኣቢልካ ምጽራፍ የለን። ሕጂ ንዓትና ኸ እዚ ባህልና ኣይኮነን። ዝኾነት ሃገር ባህሊ ኣለዋ። እቲ ባህሊ ናታ ኸኣ ልክዕ ካብቲ ተበቂላ ዝዓበየትሉ ካብቲ ሃገር ካብቲ ኣደ እዩ ድብገስ። ኣደ ኤሪትራዊት ከኣ ሓሳዊ ኣይትወልድን እያ፣ ጸራፊ ትወልድን እያ፣ ሓማይ ኣይትወልድን እያ። ድረብሕ ዘይረብሕ ማህፀን ኤርትራዊት ኣደ ኣየፍርን እዩ። ብዘይ ቀልዓለም እየ ድብለኩም። ክምካሕ ኢለ ኣይኮንኩ። ክምካሕ እንተኾይነ ብኤርትራዊት ኣደ ማህፀን ምካሐ፣ ምኽንያቱ ጅግና የፍሪ እምበር ወረኛ፣ ሓማይ፣ ሓሳዊ ኣየፍርን እዩ ማህፀን ኤርትራዊት ኣደ። እዛ ኤርትራዊት ኣደ ደቃ ከተዕቢ ከላ በበይና ዓይነቱ ጫማ ገይራ እያ ትዕቢ፣ ብዘይ ቀልዓለም። እዚ ኸኣ ሰኽቕ ደሰክፈና ነገር እንተለዋ ኣደ ንዓኣ ኮይና ንደቃ ምኾነት። ዘይብላ ከላ ግን ንሳ ዘይብላ ከላ ንደቃ ግን ትኸውን እያ። ከም ሽምዓ መኺኻ ደቃ ትዕቢ፣ ክትዕቢ ከላ ግን ከይረስሑ፣ ከይጠምዩ፣ ከይዕንቀፉ ለይትን ቀትርን ድፍእ ትብል ቅድሚኦም። ትርጉም ኣለዎ ዋላ ኣተሓዛዝላ ናትና። በዚ ክሓዝላ ከለዋ እዘን ንነብረለን ዘለና ምዕራባውያን ኣዴታትና ብድሕሪት እየን ዝሓዝና። ቅድሜኻ ጽድሕ የብለኒ ትርጉሙ ካልእ ትርጉም የብሉን። ሰብ ነናቱ ትርጉም ክቦ ክእል እዩ፣ ናተይ ትርጉም ግን ከምኡ እዩ። ቅድሜኻ ግበረኒ ውላደይ እዩ ኣተሓዛዝላ ናይ ኣዴታትና። ሕጂ ይኮነን ኣብ ዘበን ኦሪት ተፈጢሩ፣ ንሕና ግን ካብቲ ስልጡን ሕብረተሰብ ተወለድና ሕብረተሰብ ኢና። ትርጉሙ ከምኡ እዩ። ሕጂ ከምዚ ገይራ ድዕቤት ኤርትራዊት ኣደ ግን ኣብዚ ኮይኑለይ ኢልካ፣ ኣብዚ መጺለይ ኢልካ ነንሕድሕድካ ምውንጃል፣ ነንሕድሕድካ ምጽራፍ፣ ነንሕድሕድካ ምንዓዓቕ፣ ነንሕድሕድካ ዘለን ዘየለን ወረ ምዝርጋሕ ግን እዚ ሃገራዊ መንነት ናትና ኣይኮነን፣ ባህሊ ናትና እውን ኣይኮነን። ንሕና ኩሉ ግዜ እቲ ክብርታት ናይ ሕብረተሰብና ኸኣ ኣብ ሃይማኖት ዝተመርኮሰ፣ ኣብ ባህሊ ዝተመርኮሰ፣ ኣብ ታሪኽ ዝተመርኮሰ። ታሪኽ ኤሪትራ ኸኣ ኩሉ ግዜ ብሉጽ ሕሩይ ዝተኸፍሎ እዩ። በኹርን ሕሳስ ልደን ዝተኸፍሎ እዩ። ኣደ ሓደ ሓደ ከፊላ፣ ኣደ 10 10 ከፊላ። ኤሪትራዊት ኣደ ንሃገራ ኸኣ ማህፀና ሓዚኣ መኻን ኮይና ዝነበረት ኤርትራዊት ኣደ ኣላትና። ኣለዋና። ነይረናና ኣለዋና ኸኣ ስጋዕ ሕጂ። ሕጂ እዚ ከምዚ ሃገራዊ መንነት ግን መዐቀኒ ሃገራውነት ናትና ግን ብኸመይ እዩ ደሎ ኣብዚ መራኸቢ ብዙሃን? ሰብ ንኽትጸርፍ ላይፍ ትኸፍት፣ ሰብ ንኽተወንጅል ወይ ሓቂ ይኹን ሓሶት ይኹን ኣልዕል ኣቢልካ ኣብ ቅድሚ 1 ሚልዮን ህዝብስ ስቕ ኢልካ ወፂኻ ትፃረፍ ትምድር። ሓደ እቲ ኤርትራውነት ዝበሃል እንድሕር ንስኻ ናይ ውልቅኻ ሸው ኮይኑ ድልየትካ ክትገብር ትኽእል ኢኻ። ብዛዕባ ሃገር ሓላይ መሲልካ፣ ብዛዕባ መንግስቲ ሓላይ መሲልካ፣ ብዛዕባ ታሪኽ ወይ ከዓ ሃገራዊ ክብርታት ሓላይ መሲልካ ምፅራፍ ግን እዚ ናይ ጣቋ ይብሉን እያ። መዐቀኒ ሃገራዊ መንነትና ከምኡ ይኩን። ንሕና ኩሉ ግዜ ንሕና ክንብል ከለና ንሕና ዘብል ታሪኽ ኣለና። ንሕና ክንብል ከለና ንሕና ዘብል ባህሊ ኣለና። ንሕና ክንብል ከለና ንሕና ዘብል ከዓ ህዝብን መንግስትን ሓይልታት ምክልኻል ኤርትራ ኣለና። እዚ ክንብል ከለና ንትምክሕቲ ንጃህራ ዘይኮነ ብግብሪ ንዓየሉ እምበር ብመደረ ንዛረበሉ፣ ብመደረ መዲርና ከዓ ጥንቅሊዕ ደቂስናሉ ንሓድር ሃገራዊ መንነት ኣይኮነን። ኩሉ ግዜ ንሕና ሃገራዊ መንነትና ክነኽብር ብሉፅ ሕሩይ እናኸፈልና ኢና ንነብር። ካብ ኦሪት ዘፍጥረት ስጋዕ እዛ ሕጂ ዘለናያ ሃገራዊ መንነት ዋጋ ከይተኸፍሎ ኣይሓድርን እየን፣ ዋጋ ከይተኸፍሎ ኣይውዕልን እየን። ዋላ እኳ እንተሓመቐ እንተሓመቐ ሰብ ጠሚ ይሓድረላ፣ ሰብ ፀሚኡ ይሓድረላ። ምንታይ ሃገራዊ መንነት ኣይኮነን ድዩ? ከምዚ ኣነ ንስኹም ዘለኹሞ ኣብ ድሕሸና ሰፊርና ድሌትና ንዛረበሉ፣ ድሌትና ንውክኸሉ፣ ንዕንድረሉ፣ ብድሕሪት ኮይና ጀጋነ ተመሲልና ቶት ንብለሉ ኣይኮነን እኮ። ሕጂ ኣነ ንስኹም እንዳተዛረብና እኮ በኹሪ ሕሳስ ልደ ዝኽፈላ ዘሎ ሃገር እኮ እያ። እዛ ሃገር እዚኣ ግን ንስኻ ኣብቲ ቁም ነገር ክትዓየላ ገዲፍካ ንሓደ ድኾነን ዘይኮነን ኣምፂኻ ክትፃረፍን ክትልፍን እንድሕር ትውዕል ኮንካ ኣየናይ እቲ ሃገራዊ መንነት መዐቀኒ? ብኸመይ ከ ሃገራዊ መንነት ኤርትራዊ ከብለኒ ድኽእል ወይ ከብለካ ድኽእል? እዚ ናይ ሃገራውነት ባህሊ ኣይኮነን። ባህልና ብመሰረቱ ተኸባበር እምበር ተደፋፈር ተነዓዓቕ ኣይብልን። ፀገም ኣለና ብውሽጢ እኮ ፕራይቬት ኣለና። ሽግር ኣለና፣ ሽግርና እኮ ብውሽጢ ክንፈትሖ ንኽእል ኢና እኮ። ለባማት እኮ ኢና። ዋላ ዓሸሽ እንተኾንና ለባማት ስድራ ቤት እኮ ኣለውና። እዚ ናይ መራኸቢ ብዙሃን ናይ ኤርትራውያን ኣነ ጠጠው ኢለ ስለ ዝዛረብ ካብ ጥቕሙ ጉድኣቱ ይበዝሕ። እንታይ ንጥቀመሉ ንሕና ኤርትራውያን? ኣብ ትዊተር ካብ 0 0 0፣ ካብ 100 0 0 0 ባዶ። ኣብ ፌስቡክ እንተሪኢኻ ባዶ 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 ባዶ። ኣብ ቲክቶክ እንተረኣኻ በጀካ ምስዕሳዕ ባዶ ባዶ ባዶ። ከመይ ኢና ኢና ንኸይድ ዘለና ደኣ? ኣየናይ ደኣ ኢና እቲ ሶሻል ሚድያ መራኸቢ ብዙሃን ክንጥቀመሉ? ብኣየናይ መዐቀኒ ኢና ኸ ነዚ ሃገራዊ መንነት ንሕና ክነኽብሮን ክንዕቅኖ ንኽእል? ብኣፍ ጥራይ ስቕልካ ብምፅራፍ ባንዴራ ተኸዲድካ ትፀርፍ። ባንዴራ ተኸዲድካ ቁም ነገር ዘሎ ስቕልካ ደይብሉ 24 ሰዓት ስቕልካ ሃለው ሃተውተው ትብል። ግን ብኸምኡ ዲና ኸ ክንቅፅል? ብኸምኡ ዲ ኸ እቲ ናትና ታሪክ መዐቀኒኡን ሃገራዊ መንነትና መዐቀቢኡ? እስኪ ንሕሰብ ንመራመር። እዞም ዘለናዮም ዓዲ ምራዩ፣ እዞም ንነብረሎም ዘለና ኣቕልብሎም። ብዛዕባ ደሎን ደለን ክዛረቡ ትሰምዑ። እዚ መራኸቢ ብዙሃን እኮ ንኩላህና ማዕረ እዩ ድበፅሓና። እስኪ እተዎ ኣብ ደደለኹሞ ቋንቋ፣ እቲ ካልእ ቋንቋ እስኪ ንግደፎ፣ እቲ ኢንተርናሽናል ላንጉጅ ገዲፍና በበቲ ደለናዮ ዓዲ እስኪ ንርአ። መንእሰያት ናይ ዝደለናዮ ዓዲ እንታይ ይመስል እስኪ ንብቦ። እንታይ ክገብሩ ይውዕሉ ኣብ መራኸቢ ብዙሃን? ኣብ መራኸቢ ብዙሃን እንታይ ይጥቀምሉ? መራኸቢ ብዙሃን ክፀርፍሉ፣ ክሓሚሉ ወይ ስቕ ኢሎም ነንሕድሕዲኦም ክነዓዕቕሉ ድዮም ዝውዕሉ? ኣይኮነን። ዋላ ብውልቆም ካብ ሃገራውነት ወፂኦም ዋላ ብመስፍን ተተናቆሩ ዓይኖም ዘገድስ ነገር ኣይኮነን። ዋላ እቶም ኤርትራውያን እየ ድብል ዘለኹ ሕጂ። ብውልቅኻ ድሌትካ ግበር። ብሃገር ኣምሲልካ፣ ብህዝቢ ኣምሲልካ፣ ብሓይልታት ምክልኻል ኤርትራን መንግስትን ኣምሲልካ ምፅራፍን ምዝላፍን ግን እዚ ኮንቱ ናይ ኮንቱ እዩ ዝብላን መዐቀኒ እውን ኣይፈለጥናዮ። ሃገራዊ መንነትና ብኸምዚ ኣብ መራኸቢ ብዙሃን ዝዕቀብ ኣይኮነን፣ ዝዕቀን እውን ኣይኮነን። ዋላ ነቲ ኣርእስቲ መእተዊኡ እውን ኣይንፈልጦን ኢና ዘለና። ከም ተመክሮ ሄኖክ ኣብዚ መራኸቢ ብዙሃን መሰታኹም እየ ክጅምር ኣትሒዘ ምሳኹም ኣለኹ። ኣብ ዝዕግበካ መገዲ ዘይኮነስ ናብ ዝዕንወካ መገዲ ክትከይድ ክትርኢ ከለኻ ግን ትሓዝን። ትሓዝን ኢኻ፣ ብዘይቀልዓለም ኢኻ ትሓዝን። ምኽንያቱ ሓደ ፀርፊ ዝበሃል ካበይ ዝመፀ ባህሊ እዩ? ንሓደ ውልቀ ሰብ ክትፀርፍ ኢልካስ ማይክ ትኸፍት ወይ ዌብ ትኸፍት ንምንታይ? ንምንታይ ኢኻ ክትፀርፍ ትወፅእ? ካበይ እዩ መፂኡ? ፀሪፍካስ እንታይ ኢኻ ክትገብሮ? ስነ ኣእምራዊ ጭንቀት ናትካ ኣለካ እወ። ኣብ ኮበርታ ኣቲኻ ተዓፂኻ ምድቃስ ጥራይ። ስነ ኣእምራዊ ጭንቀት እንተለካ ብፀርፊ ደቂ ሰባት ኣይኮንካን ሃገራዊ ክትከውን ወይ ብሃገር ኣይኮንካን ንስኻ ሪላክስ ክትከውን ንሓንጎልካ ክትኮኒ ወይ ከዓ ኣነ ክኸውን ማለት እዩ። ፀርፊ ካብቲ ዝደኸመ ድኹም በትሪ ናይ ድኹማት እዩ። ጸርፊ ናይ ድኹማት በትሪ እዩ። ብፍላይ ከኣ ንሃገራዊ መንነትካ፣ ሓብትኻ፣ ሓውኻ፣ ብጻይካ፣ ብጸይትኻ፣ መዋልድኻ፣ መዋልድትኺ። ኣብዚ ዓይነት ጸርፍታት ለይትን ቀትርን ምቁርቋስ እንድሕር ኣሎ፣ እዚ ናይ ድኹማት ኣባትር እዩ። ናይ ኣእምሮኦም ዝሰንከሉ፣ ብድቁሶም ከለዉ ኣእምሮኦም ቀስ ኣቢሎም ዝሞቱ ወይ ዝመታ ወይ ዝመትና እዩ። ኣብ 21 ክፍለ ዘመን መራኸቢ ብዙሃን 24 ክንጥቀመሉ ተፈቒድና ዋላ እንተሎ፣ ኣጠቓቕማ ግን ፍጹም ኣይንፈልጦን ኢና ዘለና። ምናልባት ገሊኹም ከምዚ ዓይነት ኣነ ነቐፌታ ክዛረብ ከለኹ ሕሉፋት ሃገራውያን ክትህልዉ ትኾኑ ኢኹም ብኣፍኩም። ብተግባር ግን ባዶ ኢለ ኣለኹ። ሕጂ እውን ተደመሮ ባዶ ይኸውን ባዶ። እዚ ናተይ ብትዕዝብቲ ናተይ፣ ዋላ ከምቲ ንስኹም ትጽሕፍዎ ኮሜንት ኣይጽሓፍ፣ ዋላ ከምቲ ንስኹም 24 ሰዓት ኣብ ፌስቡክ ትኣትዎ ኣይኹን እምበር፣ ካብ ኩሉ ድምር ኣቢለ ኣብ ሓደ መዓልቲ ዘቕርቦ እንተሪኤ፣ እንታይ እያ ትጠቅም እንተኢልካ፣ የለን ዝጠቅም ኣብዚ መራኸቢ ብዙሃን። ክንጥቀመሉ ግን ይግባኣና ነይሩ። ክንዓየሉ ግን ይግባኣና ነይሩ። ዕዮን ጠቕምን ግን ክሳብ ሕጂ ኣብ ቁም ነገር ዘየለና ሰባት ግን ንምንታይ ኢና ከምዚ ንገብረሉ ዘለና? እስኪ ንምንታይ ኢና ናብዚ ደረጃ እዚ ንወድቕ? ሕራይ ጸገም ክህልወና ይኽእል እዩ። ስነ ኣእምራዊ ጭንቀት ክህሉ ይኽእል እዩ። ስደት ቀስ ኣቢሉ ዝቐትል መድሃኒት እዩ። ኣነ ሕሉፍ ኤርትራዊ ክኸውን ግን ምጽእ ኢለ ናብዚ ቅድመይ ደላ ንዳዊት ወይ ንመልኣከ ክጸርፎ መን ይመሰል ሂብኒ? ተሓተት ሃገር እኮ ኣላትና። መንግስቲ እኮ ኣለና። ብዛዕባ ናብ ኤሪትራ ዝገበሮ ዝበደሎ ሰብ እንተሎ፣ ዋ፣ ሃገር እኮ ኣለና፣ ሓዊ ሓዊ ጨኑ መንግስቲ ዘሎ። እንድሕር ንስኻ ነታ ሃገር ድዕኒ ኮይኑ ንዝምልከቶ ኣካል እንደመሓላልፍ፣ እንታይ ጽገም ኣሎ? እስኪ ነቲ ድምልከቶ ኣካል እዚ ንሰብ እዚ ንሃገር ዝጎድእ ከምዝን ከምዝን ይገብር ኣሎ ወይ ከምዝን ከምዝን ትብል ኣላ እስኪ በል። እቲ ኣብ እንዳ ቡን ትጥቀመሉ፣ ኣብ እንዳ ሻሂ ትጥቀመሉ፣ ኣብ መራኸቢ ብዙሃን ኣምጺእኻ ብዛዕባ ሃገርን ሃገራውነትን ክትምድረሉ በየናይ ስነ ሞጎት እዩ እዚ? እዚ ስነ ሞጎት ሃገራውነት ኣይኮነን። መዕቀኒ ሃገራውነት ከኣ ከምዚ ድበሃል የለን። ፍጹም ዋላ ናትና ስትረፍ ዋላ ናይ ከለን ተን ዝደኸማ ሃገራት ሃገር እንታይ ምዃኑ ዘይፈልጡ ከማን ዋላ መዕቀኒ ናቶም እውን ኣይኮነን። ግደፍዎ እሞ እቶም ንሕና ኣደ ሓደ ሓደ ዝኸፈለትሉ፣ ኣደ 10 10 ዝኸፈለትሉ፣ እታ ኤሪትራዊት ጓል ኣንስተይቲ ንማህፀና እውን መኻን ክትከውን ዝፈረደትሉ ሃገራዊ መንነት ተኸፍሎ እዩ። ብዛዕባ እዚ ሃገራዊ መንነት ክንጻረፍ ክንደፋፈር በየናይ ስነ ሞጎት እዩ? ንሕና እኮ በኹርን ሕሳስ ልደን ዝኸፈልናላ ሃገር ኮይና ንዛረብ ዘለና። እዛ ሃገር እዚኣ ክንዛረብ እንድሕር ኮይና እኮ ናታ ይዕንዱ እኮ ኣሎ። ኣብ ሓይልታት ምክልኻል ኤርትራ እንድሕር ኮንካ እቲ ድግባእካ ኣበርክተሉ ንሓይልታት ምክልኻል ኤርትራ። ጥራይ ስእሊ ምጺኻ እንዳለጠፍካ፣ እንዳለጠፍካ ጀጋኑ ሓይልታት ምክልኻል ኤርትራ፣ ጀጋኑ ሓይልታት ምክልኻል ኤርትራ። እዎ ጀጋኑ። መን ድያ ኣፍርያቶም? ወርቃዊ ማህፀን ኤርትራዊት ኣደ እንዲ ኣፍርይዎም። ጀጋኑ ክንብል ከለና ግን ሕሩያን ብሉፃን ግን ንኸፍለሉ ኢና። ነዚ ሕሩያን ብሉፃን ዝኸፈልናሉ ነቲ ስእሊ ጥራሕ ኣይኮንና ነኽብሮ። ቅድም እቲ ሃገራዊ መንነት ከኣ ብሉፃን ሕሩያን ከም ተኸፍለሉ ክነኽብሮ ኣለና። ምእንቲ ሃገራዊ መንነት እዮም ዝጠፍኡ ዘለዉ። ምእንቲ ሃገራዊ መንነት እዮም ዝኽርትቱ ዘለዉ። ምእንቲ ሃገራዊ መንነት ዝጠምዩን ዝጸምኡን ዝስውኡን ዘለዉ። ስለዚ ሃገራዊ መንነትና እሳቶም እቶም ኣብቲ ሓዊ ዘለዉ ከምዚ ኣነን ንስኹምን ወይ ከኣ ንስኽንን ንስኻትክንን ዝግበር ዘሎ ኣብዚ መራኸቢ ብዙሃን ከከም ዝጠዓሞም እንተትጻረፉ፣ ከከም ዝጠዓሞም ብጥይት እንተዝቃተሉ ሃገር ምሃለወት ኢልኩም ትሓስቡ? እዚ እኮ ናይ ኣፍ ጠየይት እኮ እዩ ዝካየድ ዘሎ ኣብዚ መራኸቢ ብዙሃን። ናይ ኣፍ ጠየይት እኮ እዩ ዝካየድ ዘሎ። ጥይት ስለ ዘይብልኩም እምበር ገሊኹም ቀቲልኩምና መሓደርኩም ወይ ቀቲልኩመን መሓደርኩም ንገሊኦም ንደዲ ጸላእኹሞ። ደዲ ጸላእኻዮ ኣይትጸርፎን ኢኻ። ንዝተጋገየ ኸኣ ኣይትጸርፎን ኢኻ። ትእርሞ። ክትእርሞ እንድሕር ኮንካ ግን ልዙብ ዝኾነ ቃላት ጌርካ ብፕራይቨት ቅድም ርኸቦ። ንሃገር ዝጠቅም ከምዝን ከምዝን እንተትገብር፣ እንተትገብሪ ምሓሸ ነይሩ። እዎ፣ ምሓሸ ነይሩ እንተኢልካ፣ ኣይሓይሽን እንተኢልካ፣ እሞ ደሓን። ኣነ ብናተይ ርእይቶ ግን እዚ ይሓይሽ ይመስለኒ፣ ይመስለኪ ኢልካ ትኸይድ። ሕልፍ ኮንካ ንዓኻ ዓይንኻ ከንቁረካ እየ፣ ከጥፍኣኪ እየ፣ ከጥፍኣኪ እየ፣ ሎሚ ብርእስኻ ኣትየ፣ ብኽሳድኪ ክወጽእ እየ፣ ብኽሳድኪ ኣትየ ኸኣ፣ ብመንኩብኪ ሰሊዐ ክወጽእ እየ ግን ኣይበሃልን እዩ። መን ኢኻ? መን ኢኺ? መን እየ ኣነኸ? እስኪ ንሕሰብ ቁሩብተይ ንመራመር። ንዓብደሉ ጥራይ ብሃገራዊ መንነት፣ ንጽለለሉ ጥራይ፣ ንሽቅጠሉ። ዋይ ንምንታይ ንሸቐጥ ንዩቱብ? ጸርፊ ምናልባት ኣብዚ ዘለናዮ ዘመን ጸርፊ ሓደ ካብቲ፣ ኣብቲ መጽሓፍ እውን ከምኡ እዩ ድብል፣ እቲ መወዳእታ ምጽኦታት ዓለም ኣኺሉ እዩ እምበር። ሓሶትን ጸርፍን ኣብዚ ሎሚ ናይ ቢዝነስ እዩ። ኣነ ሓሶት መፅየ ወይ ፀርፊ ወይ ሕሜታ እንተዘምፅእ ኣብዚ 3000 ትእከቡ ወይ ንእከብ። ምኽንያቱ ድድኸመ ሕብረተሰብ ኣብ ዝሃንፅ ፅሑፋት ኣየንብብን እዩ፣ ኣብ ዝሃንፅ ከዓ ንእዝኑ ጠቕሚ ዝህቦ ኣይመሃርን እዩ። ዝደኸመ ሕብረተሰብ ኣብ ፀርፍን ቆይቁን ጥራሕ ይድኸዩ። ስለዚ እቲ ቀስ ኣቢሉ ዝቐትል መድሃኒት እንተሒዝዎ ሰብ ኩሉ ግዜ ትኽሊ ናበይ ድኸይድ? ኣብ ፀርፍን ቆይቁን እዩ ድኸይድ። እዚ ሕጂ እቲ ቀስ ኣቢሉ ዝቐትል መድሃኒት ሒዝዎ ኣሎ። ሎሚ ሞተን ፅባሕ ኣይሞተን ይንቀሳቐስ እዩ ደሎ፣ ሓንጎል ግን የለን። ሓንጎል ግን የለን። ኩሉ ግዜ ንሕና እቲ ወርቃዊ ግዜና ብዛዕባ ሃገራውነት እንተኾይዱ የፋቕረና፣ ሕድሕድ የከባብረና፣ ሕድሕድ የተሓላለየና፣ ኣብ ተጸገምናሉ ግዜ ኸ የተሓጋግዘና እዩ። ሃገራዊ መንነት በዚ እዩ መጺኡ። ኣነ ክጸንሕ ደይኮነ ንስኻ ጽናሕ ኣነ ክስዋእ ነይሩ ኣሎኻ። ሕጂ በዚ ድመጸ ሃገራውነት ግን ኣብዚ ኣነ ዓይንኻ ከንቁረካ እየ፣ ዓይንኺ ከንቁረኪ እየ፣ ክሳድካ ቆሪጸ ክድርብየካ እየ፣ ከምዚ ገይረ ጀሊዐ ክድርብየኪ እየ፣ ክድርብየካ እየ። ካበይ እዩ መጺኡ እዚ? ስለ ሃገር እንተኾንኩም ከምኡ ኣይትፈቱን እያ ሃገር። ስለ ሃገር እንተኾንክን ከምኡ ኣይትፈልጥን እያ ሃገር። ሃገር ንዝደኸሙ ሃገራዊ ንቕሓት እንዳዓጠቐት፣ ንዝተጋገዩ እንዳኣረመት፣ ንዝደኸሙ እንዳሓገዘት፣ ንዘይተምሃሩ እንዳምሃረት፣ ንዘይዓጠቑ እንዳዓጠቐት እያ ሃገር መፅያ። ኩሉ ሰራዊት ትኽ ኢሉ ኸይዱ፣ ኩሉ ምሁር እዩ፣ ኩሉ ሓያል እዩ ኣይበሃልን እዩ። መሪሕነት ግን ኣሎ። ብዲስፕሊን ሓያል ስነ ኣእምሮኣዊ ኣቋውማ ዝተላዕጠጠ መሪሕነት ኣሎ። በብሓይልኻ እንተኾይኑ ኩሉ ተጋዳላይ ብረት እዩ ሓዊ ዓጢቑ። በብሓይሉ እንተትኸውን በብደለዎ ምስ ተቓተለ፣ ሃገር ከዓ ብኸምኡ ኣይመፅን እዩ፣ ሃገር ብኸምኡ ኣይቀውምን እዩ፣ ናፅነት ከዓ ብኸምኡ ኣይዕቀብን። ልኡላውነት ክትዕቅብ እንተኾንካ ንኹሉ ንስኻ ገዲፍካ ብዛዕባ ሓንቲ ሃገር ኢኻ ስነ መጎት ተምፅእ። ንስለ ሃገር እንተወፊርካ ንስለ ሃገር ትኽርትት፣ ንስለ ሃገር ትስዋእ፣ ንስለ ሃገርካ ትስንክል። እዚ ብየማን ብፀጋም ደሎ ድድርበ፣ ናይ ሓውኻ ዘረባ ወይ ዘረባ ናይ ሓብትኻ ናይ ብፀይትኻ እዚ ኣይንታይካን እዩ። ነቐፌታ ነብሰ ነቐፌታ ጌርካ ኸ ካብኡ ካብቲ ንስኻ ዘለኻዮ ተሓፂብካ ትወፀሉ። እስኪ ሕስብ እሞ ብሉ። ኣብ ውግእ እኮ ስውእ እናተሰውአ እኮ ኣይተሓዝን ኢኻ እኮ ተኾሪምካ፣ ሕነ ኢኻ ትፈትየሉ። ኣየናይ ወታደር ኤርትራ እዩ ተሰዊእኒ ኢሉ ድሓዝን ኣብ ግዜ መስዋእቲ? ሓዉ ብጻይ ጻሕ ኢሉ ከሎ ቅድሚኡ ንቕድሚት እዩ ትኸይድ። ምኽንያቱ ለወባ ናቱ እዩ። ዓወት ንሓፋሽ ኢሉ ክሓልፍ ከሎ ወሓፋሽ እሱ እዩ ብድሕሪኡ ዘሎ ተረፈ ከርክብ ኣሎ። ከምዚ ኢሉ ዝመፀ ሃገራውነት፣ ከምዚ ኢሉ ድዕቀብ ዘሎ ሃገራውነት፣ ሕሉፋት ሃገራውያን ኮንካ ግን መሸቀጢ ዩቱብ ክትገብሮ ብዝምፂኻ፣ መሸቀጢ ክትገብሮ ሃገራዊ መንነትካ፣ መሸቀጢ ክትገብሮ ነቲ ክቡር ህዝብኻ፣ መሸቀጢ ክትገብሮ ነቲ ጅግና ሓይልታት ምክልኻል ኤርትራ፣ መሸቀጢ ክትገብሮ ነቲ ጅግና ወርቃዊ ማህፀን ደፍሪ ኤርትራዊት ኣደን ኣቦን ህዝብኻ ማለት እዩ። እዚ ካብዚ ጠቕላላ ውፁ ንውፃእኻ ሓደራኹም። ኣነ ምናልባት ኣብዚ ናይ ሸቐጥ ዓለም ብዙሕ እኳ ዋላ ኣነ እንተዘይደለኽዎ፣ እቶም ትደልይዎ ሰባት እንተለኹም ክትሽቅጡ እንተደሊኹም ካልእ ጌርኩም ሸቅጡ፣ ካብ ህዝቢ ወፃኢ። እዚ ኩሉ ግዜ ናተይ መርገፂ እዩ። ካብ ህዝቢ ወፃኢ፣ ካብ መንግስቲ ወፃኢ፣ ካብ ሓይልታት ምክልኻል ኤርትራ ወፃኢ ናትኩም ሸው ጌርኩም ከምቲ ዝገብርዎ ድሌትኩም ግበሩ። ወላ ፀርፊ ወስኽሉ፣ ወላ ናእዳ ወስኽሉ፣ ወላ ስእሊ ወስኽሉ፣ ወላ ድምፂ ጥራሕ ግበርዎ፣ ናትኩም መሰል እዩ። ዝኾነ ሰብ መሰል ኣለዎ ብውልቁ፣ ግን ወዲ ሰብ መሰሉ ምስ ዘኽብር ግን ከቢሩ ይነብር። ምኽንያቱ ኣነ ንዓኹም እንተዘይኽቢረኩም ክኸብር የለ እንድሕር ትሓስብ ኮይነ ኣነ እንታይ ክገብር ኣለኒ? ካብ ደርሆ ፃባ ክፅበ ይደለኒ። ሰብ ከየኽበርካዮ ኣየኽብረካን። ሰብ ከይሓለኻሉ ኣይሓልየልካን። ሃገር ከዓ ከየኽበርካዮ ኣይትኸብርን እያ። ንብጻይካ ከየኽበርካዮ ኣየኽብረካን። እቲ ምክብባር ዝበሃል ኣብ ኤርትራ ተወሊዱ፣ ኣብ ኤርትራ ዓብዩ፣ ኣብ ኤርትራ ካሎ። ናበይ ኢኹም ተምፅዎ ዘለኹም እዚ ሕጂ? ምክብባር ዘይብሉ ምዝንጣል፣ ምሳኻ ዴሎ፣ ምሳኻ ዴላ። ዋል ንምንታይ? ንምንታይ ኢና ዘይንጥቀመሉ? ንምንታይ ኢና ወርቃዊ ግዜና ዘይንጥቀም? ዋላ ሰብ ፀገም ክህልወና ክእል እዩ፣ ጭንቀት ክህልወና ክእል እዩ። መፅሓፍ ኣንብቡ፣ ኣንብቡ መፅሓፍቲ። እንድሕር ፀገም ኣለካ፣ እንድሕር ጭንቀት ኣለካ መፅሓፍ ሓዝ። እስኪ ሎማዓንቲ ንክርስቶስ ብክሳዱ ወፅየ፣ ብክሳዱ ጓዕምፂፀ ከውፅአ እየ፣ ከውፅአ እየ፣ ከሪአ እየ፣ ከሪአ እየ። ንምንታይ? ቁሩብ ካበይ ናይ ባህሊ ኢና መፂና? ካበይ ናይ ባህሊ ሕብረተሰብ ኢና ከተወሊድና? ናትና ዲና? ብሓቂ ኸ ኤርትራውያን ዲና? ናይ ብሓቂ ኸ ኤርትራውያን ዲኹም ኢና? ኣነ ነብሰይ ለኪመ እየ ዝዛረብ ኩሉ ግዜ። ኣነ ብፁዕ ኮይነ ኣይኮንኩን ድብለኩም ዘለኹ። ነቲ ንጋገዮ ዘለና ኣብዚ ሕብረተሰብ እዚ ግን ክንደይ ኣዕናዊ በሰላ ኣዕናዊ በሰላ እዩ ዝፈጥር ዘሎ። ካብ ንዓኑ ግን ክንህነጽ ይግብኣና። ክንህነጽ እንድሕር ኮይንና ኸኣ እቲ ክብርታት ናይ ህዝቢ ኤርትራ ክነኽብሮ ኣለና። ብሃይማኖታዊ ኹን፣ ብባህላዊ ኹን፣ ብፖለቲካዊ ኹን። ሓያል ስነ ኣእምሮኣዊ ኣቋውማ ኣብ ነፍሲ ወከፍ ኤርትራ እንተተሃኒጹ፣ ሃገር ትህሉ፣ ህዝቢ ኸኣ ይህሉ። ወናኒ ናይቲ ሃገር ከኣ ይኸውን። እስኻ እንዳ ጸማቖይት፣ እንዳ ፈታሒት፣ እንዳ ሰራሒት ክትብል እንድሕር ትውዕል ኮንካ፣ ኖ። ሓደራኹም ኤርትራውያን። ናይ ብሓቂ ኣነ ከም ኤርትራዊ እንታይ ኢኻ ትደሊ እንተትብሉ፣ ህዝቢ ኤርትራ ካብቶም ሕሩያን ሕሩያን ዝኸፈለሉ ሃገራዊ መንነቱ ብፍቕሪ፣ ብሓድነት፣ ብንቕሓት፣ ብውዳቤ፣ ሕጂ እውን ንመጻኢ እውን ውዱብ፣ ኩሉ ግዜ ሕድሕድ ተኸባቢሩ፣ ሕድሕድ ተፈቓቒሩ፣ ሕድሕድ ተሓጋጊዙ ክነብር እየ ድምነ ኣነ። ኣነ እዚኣ ሓንቲ ኢደይ። እዚኣ ድምፂ እንተዘትፈጥር ተዝኸውን ጥራሕ በዚኣ ምነበርኩ። እዚ እንተሎ ጥራይ ድምፂ ድፍጠር። ስለዚ እዚኦም ከምዚ ኢልና ዘለና፣ ንሕና ምትሕግጋዝ፣ ንሕና ምክብባር፣ ንሕና ምትሕልላይ፣ ሃገራውነት መንነት ናትና ኸኣ ብጻይነት ሙሉእ፣ ምሽ ከምዚ ናይ ኤውሮጳ ብጻይነት ኣይኮንኩን፣ ስጋብ መስዋእትነት ዘለዎ ብጻይነት። ብጻይ ክትብል ተኾንካ፣ ብጻይነት ስጋብ መስዋእትነት እዩ። ኣብዚ ናይ ኤውሮጳ ብጻይነት ክሳብ ድሕሬኻ ጥውይ ድብል ወይ ስጋብ ድሕሬኻ ጥውይ ትብል እያ። እዚ እቲ ብጻይነት ሕጂ፣ ፌክ ዝኾነ ብጻይነት ሕጂ፣ መብዛሕትኡ ኣብ ኣኼባ ክንእከብ ከለና ብጻይ ክስቶ፣ ብጻይ ክስቶ ተሰሚዓኒ፣ እንታይ ገበረ እዚ ስም እየ ድብል። እንታይ ገበረ እዚ ስም? እዎ ናተይ ድርቕ ዝበለ ትግርኛ እዩ። እንታይ ገበረ እዚ ስም እየ ድብል። ብጻይ ትርጉም ኣሎ። ብጻይ ኣነ ክጸንሕ ኣይኮነን። ብጻይ ኣነ ክስዋእ እየ፣ መስኻ ጽናሕ። ስጋ ብጻይ፣ ስጋ ብጾት ዝብል እንድሕር ምሒሉ ሰብ ናይ መወዳእታ ማሕላ እዩ። ኣብዚ ግን እንታይ እዩ? ነቲ ናይ ኤርትራ ኣምጺና ሽም ኣብዚ ለጢፍናዮ፣ ኣብዚ ለጢፍናዮ፣ ኣብ ልሳንና ለጢፍናዮ። ብጻይ፣ ብጻይ ብምስጢር፣ ብሽግር፣ ብራህዋ፣ ብጸገም፣ ኩሉ ግዜ ስጋብ መስዋእትነት እዩ ብጻይነት ድበሃል። ኣብዚ ኣሎ ዶ ድብለኒ እንድሕር ኣሎ ኮይኑ ሰብ፣ ኣይትጋገ ወይ ኣይትጋገይ እየ ድብላ። የለን ብጻይነት። እዚ ክብል ከለኹ ግን 100 ካብ 100 እየ ድጽበ ኮይነ እምበር፣ ሓያላን ሃገራውያን ብጾት የለውን ማለት ግን ኣይኮነን። ውሑዳት እዮም ግን፣ ውሑዳት እዮም ግን። ንምንታይ ንውሕድ እየ ድብል። ንምንታይ ይውሕዱ? ንምንታይ ይውሕዳ? ንምንታይ ንውሕድ? ኣብዚ ኤርትራውያን ነዚ ስደት ናይ ተጠቐምናሉን ስጋብ ሕጂ። ከም ኤርትራዊ ኣብዚ ስደት ሰማይን ምድርን ዝፈጠረ ኣላህ ኣምላኽ ዝሃቦ ጸጋ ፍጡር ፍጹም የለን። እንተ ሰራሕና ንበልዕ፣ እንተ ዘይሰራሕና ንበልዕ፣ እንተ ሰራሕና ንድቅስ፣ እንተ ዘይሰራሕና ንድቅስ፣ ለይትን ቀትርን ንዓና ዝሃበ ጸጋ እግዚኣብሔር ምንም ሰብ የለን። ኣሎ ዝብለኒ እንተሎ፣ ናይ ሶማል ስደተኛታት ረኣይዎም፣ ናይ ዒራቅ ስደተኛታት ረኣይዎም፣ ናይ ኣፍጋኒስታን ስደተኛታት ረኣይዎም፣ ናይ ሲርያ ኣፍጋኒስታን ረኣይዎም፣ ከም ኤርትራዊ ክቡር ዝኾነ ይኹን የለን። ብፖለቲካ መስርሕ ክትብሉ ትኽእሉ ኢኹም፣ እሱ ግን ኣይኮነን። እቲ ጸጋ ናይ ኣላህ ኣምላኽ እዚ። ነዚ ጸጋ እዚ እንድሕር ዘይንጥቀመሉ ኣለና ሕጂ፣ ኩሉ ግዜ ምንታይ ነሕልፎ? ኣብ ቆይቂ። ኩሉ ግዜ ምንታይ ነሕልፎ? በለካ ለኽዓካ። ኩሉ ግዜ ምንታይ ነሕልፎ? ዝረብሕን ዘይረብሕን ኢሂን ምሂን ከይተባሃልካ ምዝልላፍን ምንዓዓቕን ይመጽእ። ኣባና እኮ ዕብይ ዝበለ ኣያ እኮ ኢኻ ትብል። ንምንታይ? ክብሪ እዩ። ስም ኣለዎ እኮ፣ ግን ኣያ መዓርግ እዩ። ንሕና ካብቶም ዝሓለፉ ኣቦታትና ኣያታትና እንታይ ኢና ተማሂርና? ነዚ ቅድም ክንፈልጦ ኣለና። ኤርትራ ንዓና እንታይ እያ? መዐቀኒ ኤርትራውነትና ኸ እንታይ እዩ? ኩሉ ዝቑረ ረቋሒታት እዚ ኣብ ቅድሜና ኮፍ ክነብሎ ኣለና። ነዚ ኮፍ ምስ ኣበልናዮ ጸርፊ ኣይመጽን እዩ፣ ምንዓቕ ኣይመጽን እዩ፣ ምክሕሓድ እውን ኣይመጽን እዩ። ሃገራዊ መንነት ናትና ደግመልኩም እየ ሕጂ እውን ብሉጻን ሕሩያን ዝተኸፍልሉ፣ በኹርን ሕሳስ ልደን ዝተኸፍለሉ፣ ኣደ ሓደ ሓደ ዝኸፈለትሉ፣ ኣደ 10 10 ዝኸፈለትሉ፣ ማህፀና እውን ዝመኸነትሉ ኤርትራዊት ኣደ እዩ። እዚ ሃገራዊ መንነት እዚ ምርጫና ወይ ከዓ ዕጫና ዘይኮነ፣ እዚ ናትና ብሉጽ ሕሩይ ዝኸፈልናሉ ንህላዌና መንነትና እዩ። ብሉጻን ሕሩያን ክንከፍል ምርጫና ኣይነበረን፣ ዕጫና ኣይነበረን። ግን ካብ ወረደና ከፊልናሉ፣ ንኸፍለሉ ኸ ኣለና። ነዚ ግን ኩሉ ግዜ ከም ብሌን ዓይንና፣ ከም ቅርኒብ ዓይንና ክንከላኸሎ እዩ ዘለና። ቅድም ፍቕሪ ነዘም፣ ፍቕሪ ንመንጩ። ፍቕሪ እንተሎ ምክብባር ኣሎ። ፍቕሪ እንተሎ ሓልየት ኣሎ። ኣብዚ ኩላህና ጲላጦስ ኣይኮንና። ኩሉ ካብ ሃገር ክወፅእ ከሎ ኢሌጋል ዝወፀ እዩ፣ ብዘይ ሕጋዊ ዝወፀና ኢና። ብዘይ ሕጋዊ ወፂና ሃገር ኣይከሓድናን፣ ሃገር ከምዚና፣ ሕሉፍ ኣነ ከምዚ፣ ክስቶ ከምዚ ገይሩ፣ ክስቶ ክምለስ የብሉን፣ ክስቶ ክትምለስ የብላን፣ ከምዚ ኢላ ተዛሪባ። ኩላህና ንፋለጥ ኢና ብልብና። ክሳብ መስዋእትነት ኣብቲ ግንባር ነኺሱ ዘሎ ሲቲ ሃገራዊ መንነት 100% ዓቂቡ ዘሎ። ሕድሪ ሰማእታት ዘይጠለመ እንተሎ ኣብቲ ግንባር ዘሎ እዩ። ሸውዓተ ቆልዓ ገዲፉ፣ ክዳኑ ብዕሩቑ፣ ጫምኡ ብቕዱዱ፣ ከብዱ ብጥልቅዑ፣ ጎረሮ ብንቑፁ ነዛ ሃገር እዚኣ ኣለኹልኪ ኢሉ ታሪክ ዝሰርሓላ ዘሎ። እሱ እዩ ሃገራውነት ዝበሃል። ንሕና ኸ ናበይ ንሸየጥ ኣይኮነን። ኣብዚ ምስ መጻና ኩሉ ጌጋታትና ኣሪምና ሓድነትና ከነትርር ኣለና። ሓድነት እንተተሪሩ ኣብቲ ሃገር ዘሎ ሽግር ንፈትሕ። ስድራ ሰማእታትና ንኣሊ፣ ስድራ ስንኩላትና ንኣሊ፣ ዝተጸገሙ ስድራ ቤትና እውን ንኣሊ። እንተነፊዕና ኸዓ ነቲ ንዓና መሲሉ ደይኮነስ ትሕቴና መሲሉ ዝኸይድ ዘሎ መንግስትና ኸዓ ንሕግዝ። ስለዚ እዚ ሕጂ መጺእናዮ ዘለና ንሕና ከም ክሳራ ክንቆጽሮ እንድሕር ኮይና፣ ካብዚ ድብለኩም ዘለኹ ወጻእ እንተኮይና፣ ኣብ ሓገዝ እንተዘየለና፣ ኣብ ምትሕግጋዝ ወይ ነንሕድሕድና ምልውዋህ እንተዘየለና፣ ሕጂ እዚ ክሳራ እዩ። ሓንቲ ክትፈልጥዋ ዘለኩም ኩሉ ግዜ ሓዝዋ ኣብ ርእስኹም። ሁማን ትራፊክን ፍልሰት ደቂ ሰባት ናይ ምዕራባውያን ን10 ዓመት፣ ን5 ዓመት፣ ን3 ዓመት ከምኡ ዝመስሎ ሰብ ከይህሉ። ናቶም ትልሚ ናይ 100 ዓመት ናይ ደቆም ደቂ ደቆም ትልሚ እዩ። እዚ ሁማን ትራፊክ ግን ኣብ ልዕሌና ተኣዊጁ ዘሎ። ነፍሲ ወከፍ ኤርትራዊ ሓዘብ ሓንጎልካ። ዓየምሉ፣ ተጠቒሞምሉ ዶ ኣይተጠቐምሉ እንድሕር ኢልካኒ፣ በዚ ናተይ መዐቀኒ ኣብዚ ሶሻል ሚድያ ዘለና፣ እወ ተጠቒሞምሉ። ጅግና ዝነበረ ውኻርያ ኮይኑ፣ ዓቃል ዝነበረ ሓራቕ ኮይኑ፣ ንፉዕ ዝነበረ ሕማቕ ኮይኑ፣ ኣብ ቁም ነገር ዝውዕል ነበረ ኣብ ጸርፍን ቆይቁን በለካን ለኽዓካን ውዕል ኮይኑ። ስለዚ ሕጂ እቲ ንሳቶም ዝደለይዎ ነዚ ኣፍራይ ዜጋ ኣውፂኻ ኣብ በለካ ለኽዓካ ኣብ ሃለየ ተለየ ንቑት ኣቢሎም ንሳቶም ብቁሩብ ቁራቦ ገንዘብ ገይሮም እቲ ዝደለይዎ ነቲ ሃገር ግን ንሳቶም ገይሮም እዮም። ኣይገበረን ዝብለኒ ሰብ እንተሎ ንስደት ሓፂር ገይሩ ፅባሕ ንጓዕ ዓደይ ክምለስ እየ፣ ድሕሪ ፅባሕ ዓደይ ክምለስ እየ ከምኡ ድብል ሰብ ጥራይ ንነብሱ ደተዓሻሽዋ። ዓድኻ ክትምለስ ድሕሪ 10 ዓመት፣ 20 ዓመት ኣፍራይ ዜጋ ዝነበርካ ተኣላይ ዜጋ ኮንካ ኢኻ ትኸዳ ዘለኻ ንኤርትራ። ኣፍራይ ዜጋ ዝነበረ ተኣላይ ዜጋ ኮይና እያ ትኸዳ ዘላ። ስለዚ እቲ ዕላማ ናይ ምዕራባውያን ንውሉድ ወለዶ ንህዝቢ ኤሪትራ ከመይ ጌርካ ጸንቂቕካ ኣፍራይ ዜጋ ባዶ ትገብሮ። ስለዚ ንሕና መጺና 1 ሚልዮን እወ፣ ባዶ ክንከውን እንድሕር ኮይና ከምዚ ንገብሮ ዘለና ኣብ በለካ ለኽዓካ ምስ ንውዕል ጥራይ። ክመሃር ዝግብኦ እንተትመሃር፣ ክሰርሕ ዝግብኦ እንተትሰርሕ፣ ክምዕድ ዝግብኦ ተመዓዒዱ ተኸባቢሩ ነዛ ሃገር እዚኣ ክሕግዝ ዝግብኦ እንተዝሕግዝ፣ ንሕና ሕጂ እቲ ሁማን ትራፊክን ንፍልሰት ናትና ንጥፍኣትና ደውፅዎ ኣብ ረብሓና እንተ ንቕይሮ ምዕራባውያን ሕጂ ኣይከሰሩን ምበልና። ስለዚ ንሕና ከሲርና ዶ ንሶም ከሲሮም ክንብል ድሕር ኮይና፣ ንሳቶም እንተ ተጠቒሞምላ ንሶም ይኸስቡ ኣለዉ። ንሕና እንተ ተጠቒምናሎም ግን ንሕና ኢና ንኸስብ ዘለና። ሕጂ ንሕና ዶ ንኸስብ ንሶም ኢልኩም ድሕሪ ሓቲትኩም ኣብዚ ሓንጎልኩም ሓዝዎ። ካብ ንመጽእ 20 ዓመት ብውሕዱ፣ ብውሕዱ እቶም ቀዳሞት ዳሕረዎት ደሓን ጠቕላላ ግን ደሓን 20 ዓመት ገምጋም ግበሩ። ኣብዚ 20 ዓመት እዚ ወፀ ተጓሕጒሑ ኣፍራይ መንእሰይ ንኽንደይ ዓመት እዮም ምዕራባውያን እንድሕር ኢልኩም ናይ 100 200 ዓመት እዩ እዚ ትልሚ ናይ ምዕራባውያን። ንብዕራይ ስጋዕ ዝሰብሓልካ ተብልዖ፣ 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 ምስ ሰብሓልካ ወይ ትሸጦ ወይ ሓሪድካ ትበልዖ። ሓቀይ ድዩ? ናይ ምዕራባውያን ስልቲ ከምዚ ምዃኑ ነፍሲ ወከፍ ኤርትራዊ ኣብ ሓንጎሉ ብቐይሕ ቀለም ከመስርቶ ኣለዎ፣ ከስምረሉ ኣለዎ። እዚ ትልሚ ናይ ምዕራባውያን። ዝረብሕ ዝነበረ ዘይረብሕ መንእሰይ እንድሕር ኮይኑ መኽስብ ኣለዎ። ዘውፍር ዝእቱ ዝነበረ ኣብዚ ደቂሱ ክልምንን ክጻረፍን እንድሕር ዝውዕል ኮይኑ ንሳቶም መኽስብ ኣለዎ። ስለዚ ንሕና ጥራሕ ብመልሓስ ሃገራውያን ምዃን ዘይኮነ ኩሉ ሞያዊ ዕጥቅታትና እውን ሃገራውያን ክንከውን ይግባኣና። እቲ ዝመሃር ክመሃር ኣለዎ፣ እቲ ንኡስ ወለዶ ደቅና ክነምህር እንድሕር ኮይንና እውን ኣብ በለካ ለኽዓካ ኣይኮንናን ክንውዕል ዘለና። ንደቅና ክንከውን እንድሕር ኮይንና እውን ለይትን ቀትርን ክንዓይ ኣለና። ደቅና ንዓና እዮም ድመስሉ። እንተ ነፊዕና ንዓና መስሉ፣ እንተ ሓሚቕና ንዓና መስሉ። ንሕና እንተ ሓይልና ሓያላት ኮይኑ፣ ንሕና እንተ ደኺምና ከዓ ድኹማት ኮይኑ። ንሕና ተጻረፍትን ተቋየቕትን እንድሕር ኮይንና ናትና እዮም ዝወስዱ። ወሓደ ድልምን ሰብ እኮ ንዑ ርእዩ ትወዱ ድልምን፣ ምኽንያቱ ካልእ የለን። ሓደ ድሰርሕ ሰብ ከዓ ንዑ ርእዩ ድሰርሕ። ሓደ ድምሃር ሰብ ከኣ ንዕሩ እዩ ድምሃር። ስለዚ ሓደ ድዕወት ንዕሩ እዩ ድዕወት። ስለዚ ንሕና ግን ኣብ ምንታይ ኢና ዘለና? እቲ ዝተለምዎ ምዕራባውያን ኣብ ጠቕሞም ኢና ዘለና እምበር ኣብ ጠቕምና የለን ስጋዕ ሕጂ። እቲ ዝተለምዎ ሕጂ ንሕና ከምዚ ጌርና በቃ ሕራይ መንግስትን ህዝብን ኣነዓዒብና ከምዚ ጌርና ነዛ ሃገር እዚኣ ከነፍርሳ፣ እሱ ሓደ ትልሚ እዩ። ካልእ ትልሚ ግን ኣሎ። ብዝተናውሐ መንገዲ ብዝተናውሐ ዓመታት ግን ነቲ መንእሰይ ምሒቕካ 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 ኣውፂኻ ዝረብሕ ዘይኮነስ ዘይረብሕ ምግባር እዩ። እዚ ናይ ምዕራባውያን ትልሚ። እዚ ናይ ምዕራባውያን ትልሚ ግን ንሕና ኩሉ ግዜ ንዓየሉ ኣለና ዶ ንጥቀመሉ ኣለና ዶ እንድሕር ኢልና፣ ንሶም እዮም ዝጥቀሙልና ዘለዉ። ስቲል ሓደ ካብኡ ዝብለኩም ዘለኹ ነዛ ሃገራዊ መንነት ናትና እልፊ ኣእላፋት ሚልዮናት ዝኸፈልናሉ መዕቀኒ ሃገራዊ መንነትና ኣብ ጸርፊ ጥራሕ ኮይኑ ኣሎ ሕጂ። መዕቀኒ ሃገራውነትና ግን ከምኡ ይኩነን። ክቡር እዩ ሃገራዊ መንነትና፣ መስፈሪ የብሉን። ብሜትሮ ኣይዕቀን፣ ብኪሎ ኣይዕቀን። ደምን ዓጽምን ዝተኸፍለሉ ሃገራዊ መንነት ቅድም ቀዳድም ምክብባር እዩ ክነግስ ዘሎ ትብሎ ኸኣ ምፍላጥ። ንኤርትራስ እንታይ ጠቕማ ንዓኹም ኣብዚ ጓል እዚኣ ወዲ እዚኣ ኢለኩም እንታይ ጠቕማ ንኤርትራ? እንታይ ጠቕማ እስኪ ንገሩኒ። ወዲ እዚኣ ጓል እዚኣ ኢለኩምስ እንታይ ጠቕማ ንኤርትራ? ወይ ክስቶ ከምዚ ገይራ ክስቶ ከምዚ ገይራ ይበልዕ ኣለኹ ይበልዓ ኣለኹ ይሓርዳ ኣለኹ ይሓርዳ፣ እንታይ ጠቕማ ንኤርትራ? እስኪ ንሕብረተሰብ ኤርትራ ከ እንታይ ጠቕሙ? ካብዚ እንታይ ንጥቀም ንሕና ኸ? ጥቕሚ የለን። እንታይ ንጉዳእ እንተ ኢልኩምኒ ግን ንኸምዚ ዓይነት ሰብ ክሰምዕ ሰብ ተኣኪቡ እንተሪኢኻ እዚ ሕጂ እቲ ክሳራ። ንድሓምስ ሰብ እንድሕር ሪጋ ሒዙ ሰሚዕኻዮ ርኢኻዮ፣ ንድጻረፍ ሰብ እንድሕር ሪጋ ሒዝካ ኣብኡ ትሓድር ኮንካ ግዜኻ ትብላዕ ኣለኻ፣ ንድሕሪኡ ትኸይድ ኣለኻ፣ ንስኻ ኸኣ ጸርፊ መሊኡ ሓንጎልካ ከይድ ኣሎ፣ ከይተምሃርካ ግዜኻ ኩሉ በኺንካ ትኸይድ ኣለኻ። ስለዚ ሕጂ ካብ ንጥቀመሉ እዚ ሜድያ እንታይ ኮይኑ ንኸስረሉ ይበዝሕ። ናብዚ ደምጻና ሓደ ጽሉል እንተላ ወይ ጽልልቲ ወይ ሓደ ተጻራፋይ ሓማይ እንተሎ ኩላህና ከምኡ ንኸውን። ንምንታይ? ኣብኡ ኢና ንምስል ኣለና። ኣብኡ እንድሕር ኣምሲኻ ንዑ ኢኻ ትመስል። ዓርኪ ሰባር ነቓዕ ትበሃል ምስላ ናይ ኣቦታትና ኣሎ። ዓርኪ ሰባር ነቓዓት ንኸውን ማለት እዩ። ስለዚ ምዕራባውያን ከ እንታይ እዮም? ሓንካሳት ኣምፂኦምና፣ ነቓዓት ኣምፂኦምና፣ ኣብዚ ኸኣ ጠቕላላ ሰባራት ንኸውን። ስለዚ ትልሚ ምዕራባውያን እዚ እዩ። ስለዚ ነዚ እንድሕር ንፈልጦ ኮይንና ቅድም ቀዳድም ኣጠቓቕማ ሶሻል ሜድያ ኣነ ከም ኤርትራውነት ሃገራውነት ኩሉ ግዜ ክንብሎ ከለና ብሉፃን ሕሩያን ዝተኸፍለሉ እልፊ ኣእላፋ ዝተኸፍለሉ ሃገራዊ መንነት ናትና ቅድም ቀዳድም መዐቀኒ ናቱ ኣይፈለጥናዮን ኣሎና። ክንፈልጦ እንተኾይንና ግን ካብ ጸርፊ ንርሓቕ፣ ካብ ሕሜት ንርሓቕ፣ በለካ ለኽዓካ ውጻእ። ናይ ዝኾነ ጸገም ውሽጣዊ ባህርያት ጸገም ክህልወና ይኽእል እዩ። ኣነ ከም ሓንቲ ምኽሪ ናተይ ንስኻ ነቲ ድመጸካ ሓደ እቲ ቴሌፎን ናትካ ዕጸዎ። ጭንቀት ክመጸካ ከሎ ምኽንያቱ ወልፊ እዩ። ኣትየ ክጻረፍ እየ ክጻረፍ እየ፣ እዚ እኮ ሕማም እዩ ንገዛ ርእሱ። ቀስ ኣቢሉ ዝቐትል ስደት እንታይ ድዩ ትርጉም? ክጻረፍ እየ ክጻረፍ እየ ድብል ሓንጎል ድሞተ ሓንጎል እዩ። ዕጸዎ ነቲ ቴሌፎንካ ወይ ነታ ኢንተርነትካ ዕጸዎ። ውጻእ ካብቲ ገዛኻ። ክጻረፍ እየ ክጻረፍ እየ ድብል እንድሕር መጺካ ግደፎ ተጸርፊ። ክሓሚ እየ ክሓሚ እየ ድብለካ ውጻእ፣ ሕጂ እውን ውጻእ ካብቲ ገዛ ወይ ካብቲ ጠቕላላ ነቲ ኢንተርነት ናትካ ወይ ቴሌፎን ናትካ ስዊች ኦፍ ግበሮ። ምኽንያቱ ቀስ ኣቢልካ ክትለምዶ እንድሕር ኮንካ ጽረፍ ጽረፍ ድመጸካ ሕማም እዩ እዚ። ሕመ ሕመ ድመጸካ ሕማም እዩ። ተነዓዓቕ ድብል ሕማም ድሕር መጽካ ሕማም እዩ እዚ ንገዛ ርእሱ። መድሃኒት ዘይብሉ ሕማም ግን እንታይ እዩ መድሃኒቱ? ቴሌፎንካ ምዕጻው። እንተሓመቕና እንተሓመቕና ኸኣ መጽሓፍቲ ኣልዕል ኣቢልካ ምንባብ። እንተሓመቕና ማለት እዩ። ምኽንያቱ ንዑ ዓጽው ቢልካ መጽሓፍ እንድሕር ዓርክኻ ጌርካዮ ዋላ ናይ ዝኾነ ኣምጽእ፣ ተደሊኻ ናይ ፍቕሪ ተደሊኻ ናይ ታሪኽ ንዓኻ ክዕግሰካ ክእል እዩ። ስለዚ ሕጂ ንሕና ኩሉ ግዜ እታ ጓላን ጓላን እታ ተሓዚላን ተሓዛዚላን ዝተተሓሒዝና እቶም ድጸርፉን ኣብቲ ጸርፊ ነምሲ ዘለናን እቶም ድሓምዩን ኣብቲ ሕምየት ነምሲ ዘለናን ተተሓሒዝና ነዛ ሃገር እዚኣ ክሳራ ንኾና ኣለና። ስለዚ ሃገራውነት ኤርትራውነት ብኸምዚ ድዩ ድዕቀን? ኣይኮነን ብኸምኡ። ክቡር ሃገራዊ መንነት ንሱ ንዝነብረሉ፣ ንሱ ንዝሕበነሉ፣ ብፍቕሪ ብሓድነት ብብጻይነት እዩ ዝነብረሉ። እዞም ሓይልታት ምክልኻል ኤርትራ ንብሎም ዘለና ሓንቲ መዓልቲ ተቀያይሞም ተኾራርዮም ኣይፈልጡን እዮም። ምኽንያቱ ናብቲ በረኻ ዘውፅኦም ዕላማ ፈልጡ እዮም። ምኽንያቱ ናብቲ በረኻ ናብቲ ውግእ ዝእትዎም ዘሎ ፈልጡ እዮም። ካብ ብስሞም ብሳጎም ዝፀዋውዕ ብፆት ኣይርኢኹም ኣይትፈልጡን ዲኹም ወይ ሰሚዕኹም ኣይትፈልጡን? ብፍቕሪ ብሓልዮት ዝነብር ሓይልታት ምክልኻል ኤርትራ ንሕና ኣሕዋቶም ኢና ክንብል እንድሕር ኮይና ከመይ ጌርና ኢና ኣሕዋቶም ክንከውን? ኣቦታትና እዮም ኣያታትና ክንብሎም ከመይ ጌርና? በየናይ መዐቀኒ? በየናይ ስነ መጎት ኢና ንዖም ክንመስል? ንሕና ክንጽዕር ኣለና ንዖም ክንመስል ተኾይና። ንዖም ክትመስል እንተኾንካ ቅድም ንስኻ እቲ ኩሉ ሕማቕ ባህርያት ጓሓፎ። ሕማቕ ባህርያት ኣብ ታሪኽ ህዝባዊ ግንባር የለን፣ ኣብ ታሪኽ ህዝቢ ኤርትራ የለን፣ ኣብ ባህሊ ህዝቢ ኤርትራ የለን፣ ኣብ ባህሊ ህዝባዊ ግንባር ከኣ የለን። ንሕና ኩሉ ግዜ እቲ ድቆምናሉ ዕኑድ ሰለስተ ዕኑድ እንተለና ህዝብን መንግስትን ሓይልታት ምክልኻል እዚ ናትና እዩ ዕኑድ እዩ። እዚ ዕኑድ እዚ ኸኣ ዘይተመጽዋቲ፣ ዘይለማኒ፣ ዘይተተኳቢ፣ በብራኹ፣ ብርእሱ፣ ብቕልጽሙ ዝነብር ዕኑድ እዩ። ነዚ ዕኑድ እዚ ከፍርስ ዝመጽእ ጽግዕተኛ የለን፣ ትልምኖ የለን፣ ትተኽበሉ የለን፣ ተንበርኪካ ከም ዝሓግዘኒ ጸግነለይ ዝበሃል የለን። ብሰለስተ ዕኑድ ንነብር። እዚ ዕኑድ እዚ ኸኣ ጽንዓት፣ ተወፋይነት፣ ትብዓት ዘለዎ ዕኑድ እዩ። ስለዚ ሓድነትን ፍቕርን ጽንዓትን ዝውንን ሕላገት መለለይ ናትና ሃገራዊ መንነትና ኣብ ጸርፍን በለካን ለኽዓካን ተቐይሩ ክትርኢ ከለኻ ብጣዕሚ ከም ኤርትራዊ ትሓዝን ትበኪ ከማን። ስለዚ ንምንታይ ኢና ከምዚ ንገብር ዘለና? መዐቀንታት ናትና ንፈልጦ ኣለና። ብዛዕባ ሃገር ዝኾነ ሰብ ክበኣስ ኣይክእልን እዩ። ኣነ ናተይ ይብለኩም ዘለኹ። ብሃገር መጺኡ ኣብ መገዲ ንዓይ ንሄኖክ ድበኣሰኒ ፍጡር ሰብ የለን። ኣነ ኤሪትራ ሃገረይ እያ፣ ደመይ እያ፣ ዓጽመይ እያ፣ ድሌተይ ክብላ መሰል ኣለኒ። ካልእ ኣብቲ ጽርግያ ጸኒሕኒ ግን ንምንታይ ኢኻ ሄኖክ ደመይ ዓጽመይ ትብላ ድለኒ? ናተይ መሰል እዩ። ተደልዩ ጨጉረ ይበላ፣ ተደልዩ ዕንጨይቲ ይበላ፣ ተደልዩ እምኒ ይበላ። ኣይባእሰን እየ ግን ኣነ ኣይሓርቕን እየ። መሰል ናቱ እዩ እሱ፣ መሰል ክሕልወሉ ኣለኒ። ኤርትራ ንዓይ ኣየንታየን እንተ ኢልኒ ንዓኻ ኣየንታይካን፣ ንዓይ ግን ሃገረይ እያ። ሃገረይ መንነተይ እያ፣ ደመይ ዓጽመይ ትንፋሰይ እያ። ብሉጻን ሕሩያን ኣሕዋተይ ብጾተይ ኣቦታተይ ኣዴታተይ ዝኸፈልኩላ ሃገር እያ እንተ ኢለ ናተይ መግለጺ እዩ። እሱ ኸኣ ኣይደልያን እየን ናተይ እዛ ሃገር እዚኣ እንተ ኢልኒ መሰል ናቱ እዩ። ይድለያ ይድለያ፣ የኽብራ የኽብራ፣ ፐርሰናሉ ንዕኡ ግን ኣይጸልኦን እያ። ንምንታይ ዲኻ ንስኻ ነዛ ሃገር እዚኣ ደይተፍቅራ ደመይ ዓጽመይ ዘይትብላ ብሎ ኣነ ይብሎን እየ። ናቱ መሰል ኣሎ። ክገብረላን ዘይክገብረላን መሰል ናቱ እዩ። ከፍቅራን ዘይከፍቅራን መሰል ናቱ እዩ። ክሓልየላን ዘይክሓልየላን መሰል ናቱ እዩ። ናተይ መሰል ከኣ ክሓልየላን ከፍቅራን ክገብረላን ናተይ መሰል እዩ። ስለዚ ኣነ ኣብ ሃገራውነት ጥቕልል ኣቢለ ኤርትራ ከከም ጽፍሪ ኢድና ንኹላህና ማዕረ እያ። ዝገብሩላ ኣለዉ፣ ዝዕንውዋ ኣለዉ፣ ዝጠቕምዋ ኣለዉ፣ ዘይጠቕምዋ ኣለዉ። ነታ ሃገር እዩ። ኣብታ ሃገር ከኣ መንግስቲ ኣሎ ድሓትት። እንተበዲልካያ ነዛ ሃገር እዚኣ ድሓተካ ዋና እታ ሃገር ኣሎ መንግስቲ። ኣብዚ ኾንካ ክስቶ ኣይትኣቱን ኢኻን፣ ክስቶ ኣይትወፅን ኢኻን፣ ክስቶ ሃገራዊ ናትካ መዐቀኒ ባዶ ኢኻ፣ ንዓኻ ከርእየካ እየ፣ ንዓኻ ከርእየክ እየ ግን ኣይበሃልን እዩ። ንዝጠፍአ ሕብረተሰብካ ክትመልስ ደኣ እዩ እቲ ኣክቲቪስት ዝበሃል ትርጉሙ ወይ ቁም ነገሩ እምበር፣ ንዝተመልሰ ሕብረተሰብካ ጸሪፍካ መሊስካ ኣብ ገደል ክትእትዎ ግን በየናይ ስነ መጎት እዩ? ኤርትራውነት ከምኡ ኣይኮነን። ኤርትራውነት ንዝጠፍአ ሕብረተሰብካ ኣንቂሕካ ወዲብካ ኢኻ ትዕጥቆ። ኣብ ደርጊ ዝዋጋእ ዝነበረ ኣንቂሕካ ወዲብካ ሓፋሽ ውድባት ትገብሮ፣ ፈዳይን ትገብሮ፣ ኣምጺኻ ንሳሕል ተቃልሶ። እዚ ሕመረት ናይ መሪሕነት ህዝባዊ ግንባር እዩ። እዚ ኸኣ እዩ እቲ ናትና ባህሊ። እዚ ኸኣ እዩ እቲ ናትና ታሪኽ። ሎማዓንቲ ኣነ እንድሕር ጸሪፈያ ንኤሪትራ፣ ጽባሕ ንግሆ ኸኣ ከመስግና ይኽእል። መን ምስ ዝረክብ? ከምዚ ኸማኹም ለባማት ምስ ዝረክብ። ከምዚ ኸማይ ዕሽው ዝበለ ግን ንኤሪትራ እንተ ኣቲኻ ከርእየካ እየ፣ ንኤሪትራ ከጥፍኣካ እየ፣ ንዓኻ ከርእየካ እየ፣ ሓኒቐ ከጥፍኣካ እየ፣ ቀድም ሓስየልካ ኣለኹ፣ ንሃገራዊ ድሕነት ዶ ንሃገራዊ ግንባር ዶ ኢልካ ዘረባ ኣሎ። እዚ ከምኡ ይኩንና። ዝኾነ ኤሪትራዊ ንኤሪትራዊ ምእታው ድኸልኦ ሰብ ኣሎ፣ ፍጡር ሓይሊ ድብለኒ ሰብ ተሎ፣ ንስኻ ኢኻ ትህውትት ዘለኻ እየ ድብሎ። በኹርን ሕሳስ ልደን ዝኸፈለላ፣ ኣዲኡን ኣቦኡን ዝኸፈለላ ዝኾነ ፍጡር ንኤርትራ ምእታው ድኸልኦ ሰብ የለን። ኤርትራ ናቱ እያ፣ ደሙ ዓጽሙ እያ። ደምካ ዓጽምኻ ኣውጺኡ ጓሕጒሑ ክሸጠልካ ንጎንደር ንጎጃም ክበካ ድኽእል ፍጡር ሰብ የለን። ኩላህና ንሕና ክንገብሮ ዝግብኣና ንዝተጋገየ ሓውና ምዒድና፣ ኣሪምና፣ ኣንቂሕና ኣብ ጎንና ክነሰልፎ። እዚ ስራሕ እቲ ብልሒ ሓያል ስነ ኣእምሮ ኣቋማ ዝበሃል ናይ ኣክቲቪስት ስራሕ እዩ። ትማሊ ተጋግዩ ሎማዓንቲ ኣነ ጌጋይ ኣሪመ ኣለኹ እንተ ስኻ መን ኢኻ ትጋገ ትብሎ? ስኻ ከመን ኢኻ ከምኡ ትብሎ? መን ኢኻ ከምኡ ትብልዮ? ኣነ ከመን እየ ከምኡ ድብሎ? ተጋግዩ ነይሩ፣ ተጋግዩ። እወ። ንዝተጋገየ ክንእርም ደኣ እምበር፣ ከምዞም ዕዳጋ ዝሽቅጡ ክሽቅጡ ኣብዚ ማስ ሜድያ እንድሕር ንወፅእ ኣለና ኮይና ንጋገ ኣለና። ንዝጠፍአ ሕብረተሰብና ኢና ክንመለስ ኣክቲቪስት ክንከውን ዘለና። ንዝተጋገየ ክንእርም ኢና ኣክቲቪስት ክንከውን ዘለና። ንዝደኸመ ክንሕይል ኢና ኣክቲቪስት ክንከውን ዘለና። ካብኡ ሓለፈ ተረፈ ንዝመፀ ንስኻ ክትፀርፍ፣ ንስኻ ክትዝልፍ፣ ንስኻ ሕሉፍ ክትከውን፣ ባንዴራ ሒዝካ ስለ ዝሰዓሳዕኻ፣ ባንዴራ ሒዝካ ስለ ዝኸድካ፣ ወዲ ህግደፍ ህግደፍ ኢልካ ስም ስለ ዘውፃኻ፣ ንስኻ ሕሉፍ ንዕኡ ክትኮነሉ። ንኣቦን ኣደን ከፊሉላ እዩ፣ በኹሪ ሕሳስ ልደ። መን ይኽልኦ? መን ይኽልኣና? ኣነ ኣብ ስነ ሓሳብ ሓደ ክንከውን ኣይንኽእልን ኢና። እወ፣ እቲ ሓደ ቀልጢፉ ዝርድኦ ኣሎ፣ እቲ ሓደ ቀልጢፉ ዘይርድኦ ኣሎ፣ እቲ ሓደ ቀልጢፉ ዝምለስ ኣሎ፣ እቲ ሓደ ከዓ ቀልጢፉ ዘይምለስ ኣሎ። ስለዚ ንሕና ከም ኤሪትራውያን ግን ክንምለስ እንድሕር ኮይንና፣ ቅድም ቀዳድም ንስኻ ቅድም ንቑሕ ኩን፣ ወዳቢ ኣካል ኩን፣ ሓብሓቢ ኣካል ኩን፣ ኣፍቃሪ ኣካል ኩን። ኣነ ኣክቲቪስት እየ ኢልካ ክትምድር እንድሕር ኮንካ፣ ቅድም ነዚ ረቋሒታት እዚ ሓዞ። ሓዝዮ፣ ንሓዞ ከዓ ኩላና። ሸቐጥ ካልእ እዩ። እዚ ናይ ማስ ሜድያ፣ ናይ ፌስቡክ፣ ገለመለ፣ እዚ ናይ ዩቱብ፣ እዚ ካልእ እዩ። ደግሲ እዩ ዝበሃል፣ እዚ ሕማም ጎረቤት እዩ። ሸቐጥ ካልእ እዩ። ወዲ ኤረይ፣ ጓል ኤረይ ኢልካ ገለመለ ገለ፣ እዚ ምምዳር ካልእ እዩ። ንሕና ከም ኤሪትራውያን ግን መጀመርያ ኣነ ኣክቲቪስት እየ፣ ንኤርትራ ይሓልየላ እየ እንድሕር ክትብል ኮንካ፣ ንኤርትራዊ ቅድም ክተፍቅሮ ኣለካ። ንኤርትራዊ ቅድም ክተንቅሖ ኣለካ። ንኤርትራዊ ቅድም ክትውድቦ ኣለካ። ንዝተጋገየ ኣምፂኻ ምሳኻ ግበሮ። ንዝተጋገየት ኣምፂኻ ምሳኻ ኣዕጥቃ። እዚ ኣይገበሩን ድዮም ኣቦታትና? ሓደ ኣብነት እንድሕር ክበኩም ኮይነ፣ ሓደ ምልሻ ስርናይ ዝነበረ ንዑ ወዲብካ ኣንቂሕካ ፈዳይን ትገብሮ፣ ኣብ ኣስመራ ኮፍ ተብሎ፣ ኣብ ኣቑርደት ኣብ መንደፈራ ኮፍ ተብሎ። እዚ እቲ ብልሒ ዝበሃል ወይ ንቕሓት ዝበሃል። ካብኡ ሓለፈ ተረፈ ግን እስኻ ካርእየካ እየ፣ እስኻ ካርእየካ እየ፣ እስኻ ካርእየካ እየ። ኖ፣ ተርእዮ ሰብ የብልካ፣ ተርእዮ ሰብ የብልኪ፣ ዘርእዮ ኣነ እውን የብለይ። እዚ ኣነ ናይ ምልክት ጽላለ፣ ናይ ምልክት ዕብዳን፣ ናይ ምልክት ቀስ ኣቢሉ ዝቐትል መድሃኒት እንተዘይኮይኑ፣ እዚ ናይ ሃገራውነት መዐቀኒ ግን ኣይኮነን። ስለዚ ሃገራዊ መንነትና ብኸምዚ ኸዓ ኣይዕቀንን እዩ። ኣነ ኣክቲቪስት እየ ድብለኒ ኣብዚ መራኸቢ ብዙሃን ስቲል ኣነ ኣጋጢምና ኣይፈልጥን እዩ፣ ብዘይ ቀልዓለም እየ ድብለኩም። የለውን ማለት ኣይኮንኩን። ሕዝዎ ሕጂ ቁንጣሮ ክንህሉ ንኽእል ኢና፣ ዘይክንህሉ ከዓ ንኽእል ኢና። ክህልዉ ክእሉ እዮም፣ ዘይክህልዉ ከዓ ክእሉ እዮም። ኣነ ኣክቲቪስት እየ ድብለኒ ሰብ ግን ቅድም ኣክቲቪስት እንታይ ረቋሒታት የማልእ ንነብስኻ ቅድም ተምሃር። ንነብስኻ ተምሃር። ምኽንያቱ ኣክቲቪስትስ ንነብስኻስ መን እዩ ኣክቲቪስት? እንታይ እዩ ኣክቲቪስት? እንታይ ከማልእ ኣለዎ ኢልካ ቅድም ረቋሒታት ናቱ ሓዝ። ብቁፅሪ 1፣ ብቁፅሪ 2፣ ብቁፅሪ 3 እንዳበልካ ቅድም ንነብስኻ ኣላምዶ። ኣይሓውኻን እየ ዝበለካ ሓውኻ እንድሕር ኮይኑ ሓወይኻ ኣይትጋገ፣ ኣይትሕረቕ፣ ኣይትሕረቂ። ኣይብጻይካን እየ ንዝበለካ ወድሓን ሎሚ ብጻይ ንጽባሕ ንግሆ ግን ብጻይ ክትከውን ኢኻ። ኣነ እዛ ሃገር እዚኣ ኣይተድልየንን እያ፣ ወድሓን ከምኡ ኣይኮነን። ብዘይ ሃገር ደኣ መዓስ ክብረት ኣሎ? ሃገር እንተትህልወካ፣ ሃገር እንተዘየኽቢርካ ክብረታት የለን። ስለዚ ደሓን ኣይትጋገ፣ ኣይትጋገይ። እዚ እንዳበልካ ነቲ ዝጠፍአ ንዝደኸመ ሕብረተሰብካ ሃገራዊ ንቕሓት ክትዕጥቆ ቅድም እዩ ደለካ ኣክቲቪስት ክትከውን። ንዝጠፍአን ንዝተባረረን ኣምፂኻ ኣብ ጎንኻ ክትዕጥቆ፣ ሽዕኡ ለይትን ቀትርን ጎረሮኻ እንተነቐፀ፣ ለይትን ቀትርን እንተገዓርካ ወይ ከዓ እንተፀዓርካ፣ ሓደ ናትካ ዓስቢ ኣለካ። ዓስቢ እንታይ? ዓስቢ ሃገራውነት እዩ። ዓስቢ ዩቱብ ኣይኮነን፣ ሕጂ ትፈልጥዎ ዘለኩም። ዓስቢ ምሽቃጥ ኣይኮነን እየ ድብለኩም ዘለኹ። ዓስቢ ሳናቲም ምእራይ ኣይኮንኩን እየ ድብል ዘለኹ። ሕጂ ጠቕላላ ናይ ጎረቤትና ስራሕ እዩ ተጀሚሩ ደሎ። ኣምፂኻ ኣብዚ ኮሜንቲ ኣብዚ ኣምፂኻ ክትፀርፍ፣ ሓደ ፀርፊ ዘለዎ ንዓና ንሃገራውነት ኩሉ ግዜ ክንጋገ ንኽእል ኢና። ኣነ ብፁእ ኢለ ኣይኮንኩን ዝዛረበኩም ዘለኹ፣ ግን ብፁኣን ክንከውን እንድሕር ኮይንና ንጌጋታትና እናኣረምና ኣብዚ ተመክሮኻ ክንመሃር ኣለና። ካብ ዝሓለፈ ተመክሮና ቁሩብ ሎማዓንቲ ትጋገ፣ ፅባሕ ትእርሞ፣ ድሕር ፅባሕ ትጋገ፣ እታ ትመፅእ ዘላ መዓልትኻ ትእርሞ። እናተኣራረምካ፣ እናነቃሕኻ፣ እናተወደብካ ሓንቲ ሃገር ኣላ፣ ሓደ ሕብረተሰብ ክነብረላ ትደሊ ትምነ እንድሕር ኮንካ፣ ነቲ ሓደ እንዳወንጀልካ፣ ነቲ ሓደ እንዳፀረፍካ፣ ነቲ ሓደ እንዳነዓቅካ ግን ኣይኮነን። ንዝተጋገየ እናኣረምካ፣ ንዘይፈልጥ እናፍለጥካ፣ ንዝደኸመ እናዕጠቅካ፣ ሓያል ስነ ኣእምራዊ ዕጥቅታትካ እዩ ድሊ ኣብዚ ዘሎ መንእሰይና ማለት እዩ። ስለዚ እዚ ሕብረተሰብ እዚ ናትና ኩሉ ግዜ እቲ ሃገራውነት ናትና፣ ሃገራዊ መንነት ክንብል ከለና መዐቀኒ ናቱ ብሓድነትን ብፍቕርን ብሰላምን ብቕሳነትን ንነብረሉ ብሉፃን ሕሩያን ዝተኸፍለሉ እዩ። ካብኡ ሓለፈ ካልእ ሃገር ኣሎ እንድሕር ትብል ኮይኑ ምፅራፍ እዚ ኣምፂኻ እቲ ሓደ ገለ፣ እቲ ሓደ ገለ ኣብቲ ቲክቶክ ተሰማዕኻ፣ ኣብቲ ገለ ተገበሩልካ፣ ኣብቲ ገለ ተገበሩልካ፣ የለን። እቲ ቀስ ኣቢሉ ዝቐትል ስልቲ ምዕራባውያን ግን ንሎሚ ኣይኮነን ንጽባሕ፣ ንጽባሕ ኣይኮነን ንድሕር ጽባሕ፣ ን10 ዓመት ኣይኮነን፣ ን10 ዓመት ኣይኮነን፣ ን20 ዓመት፣ 20 ዓመት ኣይኮነን፣ ስጋዕ 100 ዓመት ግን እንተሓመቐ ትልምታት ኣለዎም። ከመይ ገይሮም ኣብ ረብሖኦም ከውዕሉና? ኩላ ናቶም ካብ ሃገር ሁማን ትራፊኪንግ ወፂና ዘለና ወይ ፍልሰት ደቂ ሰባት ወፂና ዘለና፣ ንፍልሰት መጀመርያ ንዓኻ ብላዕ ስተ ክብሉኻ እንድሕር ኮይኖም፣ ክቕበሉኻ እንድሕር ኮይኖም ዕላማታት ኣሎ። ኣብ መበቆል ዓደቦኻ ከይትምለስ ዝኾነ ስደተኛ ቀዳማይ ድፍርመሉ እዩ። እዚ ብቀይሕ ፒሮ እዩ ድፍርመሉ። ንምንታይ ከይትምለስ ትበሃል? ምኽንያቱ ሓንሳእ ምስ ወፃኻ ጠቕላላ ተመሓይካ ክትጠፍእ ኣለካ። ሰሪሕኻ ከይትነብር ቁሩብ ቁራቦ ህቡኻ ቀስ ኣቢሎም ኣመልምሱኻ። ሕጂ እዚ ኩሉ መንእሰይና ኣብ ቲክቶክ ስዕስዕ ድውዕል፣ ኣብ ሓደ ይኹን ኣብ ሓደ ኣብዚ ፌስቡክ ዝብሉ ክጻረፍ ድውዕል፣ ሰሪሕኻ እንተትኣቱ ትንፋስ እውን ኣይትረክብን ኢኻ። ሽዑ እቲ ሃገርን ሃገራውነትን ምፈለጥናዮ። ምኽንያቱ ሰሪሕኻ ንኽትነብር ለይትን ቀትርን ስለ ትደክም ስለ ትርህጽ፣ ሕጂ ኣብ ጸርፊ ተርክበሉን ኢኻን ኣብ በለካ ለኻዓካ ኢልካን ኣብ ቁም ነገር ጥራሕ ኢኻ ትኸይድ ኣለኻ። ቁም ነገር ክትገብር እንድሕር ኮንካ ግን ኩሉ ግዜ እንታይ እዩ? ግዜ ውርቃዊ ግዜኻ ከዓ ክትጥቀመሉ ኣለካ። ኣብ ስራሕ እንተዘየለ ካልእ እውን ኣሎ። ሓደ ኣብ ገዛኻ ኩሉ ግዜ ከም ትጥቀመሉ ኣብ ገዝኡ መዓት ስራሕ ኣለዎ ሰብ። ገለገሌና እኮ ክዳንና ኣጽሪና፣ ገጽና ተዋላዊልና፣ እቲ እግርና ርግጽ ተቢልና እቲ ምድሪ ቤትና ጸለሎ ድመልአ ክኸውን ይኽእል እኮ እዩ። እዋ ጓል ኹን ወዲ እየ ድብል ኣለኹ ሕጃ። ስለዚ ስራሕ የብለይን ተባሂላ ኣብ ስራሕ ትውዕል። ስራሕ ግን ኣብ ገዛ ኣሎ። ጫማኻ ኣውፂኻ ንእግርኻ ዝሮ ንገዛኻ እንታይ ርስሓት ከም ዘለዎ ክትሪኦ ኢኻ ገዛኻ ሸው። ወይ ጻዕዳ ካልሲ ጌርካ ዝሮ ነቲ ገዛኻ እንድሕር ቸክ ክትገብሮ ደሊኻ። ዋላ ብዓይንኻ ኣይትርኣዮ። ሽዑ ስራሕ ከም ዘለካ ኣብ ገዛ ክትፈልጥ ኢኻ። ሕጂ ንሕና ኩሉ ግዜ ስራሕ የብልናን፣ ስራሕ ግን ኣብ ገዛና እውን ስራሕ ኣለና። ኣብ ገዛ ስራሕ የብለይን ድብለኒ ጓል ይኹን ወዲ ዓሻ ሰብ ጥራይ። ኣጠቓቕማ ስራሕ ዘይፈልጥ ጥራይ ሰብ። ወርቃዊ ግዜኻ ኣብ ገዛኻ ኣውዕሎ። ኣብ ገዛ እንተለኻ ዋላ 24 ሰዓት ሰሪሕካ ዘይትውድኦ ስራሕ ኣለካ። ስለዚ ሕጂ እዚ ካብ ቆይቁ ናጻ ገብረካ፣ ካብ ጸርፊ ናጻ ገብረካ፣ ካብ ሕሜት ናጻ ገብረካ፣ ካብ ሃተውተው ከ ኣብዚ ፌስቡክ ሓራ ገብረካ። ስለዚ ሕሉፍ ሃገራዊ ክኸውን ወይ ክትከውን ብጸርፊ ኣይኮነን እሞ ሓደራኹም መዐቀኒ ሃገራዊ መንነትና ሓድነትና እዩ። መዐቀኒ ሃገራዊ መንነትና እዚ ኩሉ ግዜ እንታይ እዩ? ጽንዓትና እዩ። መዐቀኒ ሃገራዊ መንነትና ጅግንነትናን ትብዓትናን ደኣ እምበር ጸርፍናን ቆይቁናን ኣይኮነን። ሓደራኹም ሓደራ ነዚ ነፍሲ ወከፍ ኤርትራዊ ኣብዚ ዘለናሉ ዘመን፣ እዚ ዘመን እዚ ሓያል ዘመን እዩ። ኣብ በዓል ዩክሬን ርኢኹሞም? ኤውሮጳ ስደተኛታት ከም ዘለዉ መሰል ስደተኛታት ክሕሎ ብዘይ ኣሳይለም ክቐበልዎም ንርኢ ዘለና ሓቀይ። ብዘይ ኣሳይለም ስደተኛ ይቕበሉ። ቅድም ንሕና ብወረቐት ሓንጎልና ይቐትልዎ። 3 ዓመት 4 ዓመት ወረቐት ኣይትወሃብን ኢኻ፣ ክትበክል ኣለካ ቅድም። ሓንጎልካ መንፊት ክኸውን ኣሎ። ድሕሪኡ ሓንሳእ ጎምጻጽ ወረቐት ቡኻ፣ ሓንሳእ ቀይናን ወረቐት ቡኻ፣ ሓንሳእ ጥዑይ ወረቐት ቡኻ። ሓንሳእ ስድራኻ ኣምጽልካ፣ ሓንሳእ ስድራኻ ክተምጽእ ዓቕሚ የብልካን፣ ችድ ኣይትወሃብን ኢኻ፣ ስኻ ብቑዕ ኣይኮነን ናትካ ብሉኻ። ብኸምዚ ገይሮም ቅድም ንሓንጎልካ ይልምስዎ። ፍልልይ ናትና ሕጂ ክንሪኦ ዘለና፣ ንሳቶም ብጻዕዳ ቆርበት እኳ ሓደ ኢድ ኮይኖም ነዛ ዓለም እዚኣ ዝነብሩላ ደለውስ፣ ንሕና ግዳይ ብጅግንነት ንፍለጥ፣ ብትብዓት ንፍለጥ፣ ሓያል ባህሊ ዘለና፣ ሓያል ታሪኽ ዘለና፣ ለዋህን ፈቃርን ዝኾነ ሕብረተሰብ ዘለና፣ ንምንታይ ኢና ክንዋናጀል ንደሊ? ትሪእዎም ኣለኹም ኣብ ዩክሬን ዝበኽዩ ዘለዉ? ኣብ ዩክሬን ዘሎ ጸሊም ዝረኽቦ ዘሎ ግፍዒ ትሪእዎ ኣለኹም ዶ? ካብኡ እስኪ ተምሃር ኤርትራዊ። ክበር ኣኽብር ንሓውኻ ጥራሕ። ኣፍቅር ንሓውኻ። ኣፍቅር ንሃገርካ። ተፈቒርካን ተኸቢርካን ክትነብር እዚ እንኮ ምርጫኻ እዩ። ካብ ካልእ መዋፅኢ የብልናን። ስለዚ ንሕና ኩሉ ግዜ ኣብዚ ዘለናዮ ሳልሳይ ዓለም ኔርና፣ ኣብ ቀዳማይ ዓለም ኣለና። ብጨጉርኻ ምቕያር፣ ብኽዳንካ ምቕያር፣ ወይ ብጫማኻ ምቕያር፣ እዚ ኣይኮነን እቲ ምቕያር ሃገር ዝበሃል። ኣብዚ ተቐይርካ ክትነብር እንድሕር ኮንካ፣ መጀመርያ ኣብቲ ውሽጢ ዘሎ ስነ ኣእምራዊ ናትካ ቀይሮ። ነዚ እንተቐይርካዮ ኢኻ፣ ኣነስ ዓዲ ቀይረ ኣለኹ፣ ኣነስ ተቐይረ እየ ክትብል ትኽእል። እዛ ናተይ ስማርት ቴሌፎን እያ። ስማርት ቴሌፎን ሒዝካ ጭቃ ዝኾነ ሓንጎል ሒዝካ እንድሕር ትነብር ኮንካ እንታይ ትጥቀመላ እዚኣ? እንታይ እዚኣ ጨፍሊቕካ ዋላ ደርቢኻዮ ደርቢኻ እንታይ እያ ትገብረልካ? ግዜኻ ትበልዓልካ፣ ኣጠቓቕማ ስለ ዘይትኽእሎ፣ ወርቃዊ ግዜኻ ተጥፍኣልካ፣ ሓንጎልካ ተድክመልካ፣ ዓይንኻ ተድክመካ፣ ሙዚቃ ተሰማዕካሉ ወይ ገለ ብእዝንኻ ጌርካ እዝንኻ ተድክመልካ። ስለዚ ስማርት ሓንጎል ምውናን ካብ ስማርት ቴሌፎን ምውናን። ስለዚ መልሓስና ንቆጥብ፣ ብሃገርካ ኣይንሸቅጥ፣ ብሃገራውነትካ ኣይንዘላለፍ። ሃገር ዋና ኣለዋ፣ ብሉፃን ሕሩያን ተኸፊሎምላ፣ ሕጂ እውን ይኽፈሉላ ኣለዉ። ነዛ ብሉፃን ሕሩያን ዝኽፈለላ ሃገርካ ብፍቕርን ብሰላምን ብሓድነትን ክንነብረላ ለይትን ቀትርን ነፍሲ ወከፍ ኤርትራዊ ጎስጓስ ወይ ከዓ ንቕሓቱ ከብ ከብል ኣለዎ። ካብዚ ወፃኢ ግን መዐቀኒ ሃገራውነት ብፀርፍን ብለቕመፅመፅን ወይልካ ብስርቅን ስቕ ኢልካ ብምሽቃጥን እንተኾይኑ እዚ ሃገራውነት ኣይኮነን። ብኸምዚ መዐቀኒ ሃገራውነት ኤርትራዊ ኣይዕቀን እዩ። ናይ ካልእ ሃገር ኣነ ኣይፈልጥን እዩ። ድሌቶም ግበርዋ፣ ይሕመይዋ፣ ይፅረፉላ። ብሃገራውነት መንነት ኤርትራ ግን ኣደ ሓደ ሓደ፣ ኣደ 10 10፣ በኹሪ ሕሳስ ልደ እልፊ ኣእላፋት ብሉፃን ሕሩያን ዝተኸፍልሉ ሃገራዊ መንነት ኣለና እሞ ነዚ ሃገራዊ መንነት እዚ ቅድም መዐቀኒ ናቱ እዚ ምዃኑ ክንፈልጦ ኣለና። እዚ ዝተኸፍሎ ሃገራዊ መንነት ከዓ ብፀርፊ ንክስቶ መፅያትኒ፣ ንክስቶ መፂኒ፣ ንክስቶ ኢልኒ፣ ንክስቶ ሓምያትኒ፣ ንክስቶ ሓምያትኒ ከምኡ ኣይንጥቀመሉ ሓደራኹም። ኣጠቓቕማ ንኽኣሎ። ኣጠቓቕማ እንተዘይክኢልናዮ ኩሉ ግዜ ሳዕብዮ ንመን እዩ? ነቲ ህዝቢ እዩ እምበር ነቲ ሃገር ኣይኮነን። ሃገር ሓመድ እዩ። ጣልያን መፂዋ፣ ጃፓን መፂዋ፣ ዋላ ኣፍጋኒስታን መፂዋ፣ ሓመድ ሓመድ እዩ። ኤርትራ ከዓ ሓመድ እያ ከም ኩለን። ንሕና ንኽብረትና ከም ሃገራውያን ወይ ከዓ ከም ኤርትራ ክንነብር እንድሕር ኮይንና ግን ቅድም ቀዳድም ንሕና ኩሉ ግዜ ንሕላዌና ኢና ጠጠው ንብል። ንሕና እንተዘየለና እቲ ሃገር የለን። ንሕና ረጊፅናያን ባዕዲ ረጊፅዋን ኩሉ ሓደ እዩ ንዓ። ከም ሕብረተሰብ ከም ኤርትራውያን ግን ንሕና ኣብዚ ዘለናዮ ንቕሓትና ክብ ኣቢልና መዐቀኒ ሃገራዊ መንነትና እልፊ ኣእላፋን ከም ዝኸፈልናሉ፣ ብሉፃን ሕሩያን ከም ዝኸፈልናሉ ኣብ ነፍሲ ወከፍ ከም ናይ ጸሎት ኣብ ሓንጎልና ክንደግሞ ኣለና። ኣነ ኤርትራዊ እየ ክትብል ከለኻ ኣብ ቅድሜኻ ኮፍ ኣብሎም። ብሉፃን ሕሩያን ንስለዚ ሃገር እዚኣ ከም ተኸፍሉ፣ ንስለዚ ሃገር መንነት እዚ ከም ተኸፍሉ፣ ንስሌኻ ንስሌኣ ነዛ ሃገር እዚኣ ዝተኸፍሉ ኣብ ቅድሜኻ ኮፍ ኣብሎም። እንድሕር ነዚኦም ዘይትዝክር ኮንካ ኤርትራ ኤርትራ ጥራሕ ኢልካ ስእልካ ከም ሓመድ ከም ጭቃ ጌርካ ኣይትውሰዶ። ነዚ ሃገር እዚ እልፍን ኣእላፋትን ከም ተኸፍልሉ እንድሕር ብኸምዚ ክቡር ዋጋ እዚ እንድሕር ዓቂንካ ሃገራዊ መንነት መዐቀኒኡ እልፊ ኣእላፋን ኣዕፅምትን ደም ዝተኸፍለላ ሃገር ምዃኑ ኩሉ ግዜ እንተሎ ኣይትዳፋፈርን ኢኻን ኣይትነዓዓቕን ኢኻን። ኩሉ ግዜ ከዓ ኣብ ምክብባር ደኣ እምበር ኣብ ምድፍፋር ከዓ ለውጢ ኣይመፅእን እዩ፣ ዓወት ኣይመፅእን እዩ። ስለዚ ንኤርትራ ኩላህና ኤርትራውያን ማዕረ ዋጋ ክንከፍለላ እንድሕር ኮይንና ቅድም ቀዳድም ነንሕድሕድና ንከባበር፣ ነንሕድሕድና ንፈቃቐር እሞ ዘሎ ፀገም፣ ዘሎ ሽግር፣ ዘሎ ራህዋ ብሓንሳብ ሓቢርና ነዛ ሃገር እዚኣ እጃምና ነበርክተላ። ካብዚ ወፃኢ ግን ኣነ ከምዚ ኢላትኒ፣ ሓንቲ ከምዚ ኢልኒ፣ ሓደ ከምዚ ኢልኒ፣ እዚ ሃገራውነት ኣይኮነን። ሓደራኹም። ካበይ እዩ መፂኡ ግን ኣብ ባህልና የለን እዚ። ሓንቲ ናግራም ሰበይቲ ተላ ኣብቲ ካንሸሎ ትቋየቕ ገለመለ ትሰሚዕ ኢኻ ብዓድና። ቆይቁይ ነግራም ሰበይቲ መፂዋ ኻ ጀሚርዋ ትብል። ካብኡ ሓለፈ ተረፈ ግን ክትናገር ኢልካ ሰብ ክሪአካ ኢልካ ክዳንካ ቀይርካስ ክትፃረፍ ኢልካስ ኣብ ማስ ሜድያ ውፃእ፣ ክትሓሚ ኢልካስ ኣብ ማስ ሜድያ ውፃእ። ሕጂ እዚኦም እንታይ እዮም ወይ እዚኦም እንታይ እዮም ወይ ንሕና እንታይ ኢና እንድሕርኩም እዚኦም ቀስ ኣቢሉ ዝቐትል መድሃኒት ሓመምና እዩ። እቶም ንዓኦም ንከታተል ሰባት ግን ካብቲ ናቶም ዝኸፍእ ሕማም ከም ዘለና ምስትውዓል ኣዝዩ ኣገዳሲ እዩ። ንጽሉል ዝዕዘብ፣ ንጽሉል ክርኢ ደምሲ፣ ክሰምዕ ደምሲ፣ ካብኡ ዝኸፍአ ጽላለ ዘለዎ ሰብ እዩ። ጽላለ መዐቀኒኡ ከዓ ትርጉም ዘይብሉ እንድሕር ኩሉ ግዜ ኣብ ነንሕድሕድና ምውቕቓስን ምውጃልን እንተለዎ ዋጋ የብሉ። ንስኻ ግደፍ፣ ገዛኻ ምፅራይ ጀምር፣ ዋላ ስራሕ ተዘይብልካ ተዘይብልክ ማለት። ስለዚ መፅሓፍ ተኺልካ መፅሓፍ ምንባብ እዩ። ሕጂ ኩሉ ግዜ ግን ንሕና እዚ ሃገራዊ መንነትና መዐቀኒ ብቆይቁን ብብላሽ በለካ ለኽዓካን ከይቅየር ሓደራኹም፣ ሓደራኹም። ብቐሊል ነገር ኣይንርአ፣ ብቐሊል ነገር ኣይንሕሰቦ። ኣብዚ ዘለናዮ ዘመን ከዓ ሓንጎል ብቐሊሉ እዩ ዝትንከፍ። ፀርፊ ጥራሕ ተልሚድካዮ ብኡ እዩ ድኸይድ። ከምዚ ሽጋራ ድስሕብዎ ኣጋጢሞም ከም ፈልጡ ዶ እንድሕር ስኢኖም ዓበድበድበድ ድብሉ? እወ፣ ዓቕሎም ፀቦ። ስለዚ ክፀርፍ እየ፣ ክፀርፍ እየ እንድሕር ካብ ሓንጎልካ ክፀርፍ እየ፣ ክፀርፍ እየ ኩሉ ተፃሒፉ ኣሎ ኣብዚ ሓንጎልካ። ክሓሚ እየ፣ ክሓሚ እየ፣ ክሓሚ እየ እንድሕር ኢልካ ኩሉ ግዜ ከምኡ። ክፀሊ እየ፣ ክፀሊ እየ እንድሕር ኢልካ ሓንጎልካ ኩሉ ግዜ ከምኡ እዩ። መጀመርያ ንስኻ ሓደ ብሉፅ ሰብ ክትከውን ንነብስኻ ፃዓረላ። ብሉፅ ሰብ ክትከውን ብሉፅ ዝኾነ ሓሳብ ኣመንጩ። ዓቢ ሰብ ክትከውን ዓቢ ሓሳብ ሕሰብ። ቁም ነገር ዘለዎ ሰብ ክትከውን ቁም ነገር ዘለዎ ሓሳብ ኣመንጩ ብሓንጎልካ። ስለዚ ንስኻ ሓደ መስትያት ናይ ሕብረተሰብ ኮንካ ክትወፅእ እንድሕር ኮንካ፣ ሓደ መጀመርያ ንስኻ ኣነ እንታይ እየ፣ እንታይ ሒዘ ኢኸ ክቐርበለ ንባዕሉ ሚሉ፣ እንታይ ሒዘ ኢኸ ሎሚ ምሸት ክመፅእ ክትብል ኣለካ። ቅድም መስትያት ናይ ሰብ ኮንካ መስትያትካ ኣፅርዮ። ቅድም ነብስኻ እዩ መስትያትካ፣ ኣፅርዮ። መልሓስካ እዩ መስትያትካ፣ ኣፅርዮ። ኩሉ ነዚ ምስ ኣፅረኻ ስነ ሓሳብ ናትካ ሕጂ ኣመንጩ። እቲ ስነ ሓሳብ ናትካ ኸዓ ንሃገርን ህዝብን ዝጠቅም ክኸውን ኣለዎ። ስለዚ ንስኻ ኩሉ ግዜ ኣብ ኣእምሮኻ ዝመፀካ ተደጋጋሚ ዘይጠቅምን ዘይረብሕን ጓሓፎ፣ ዝረብሕን ዝጠቀምን እትወሉ ንስኻ ኻ ርብሕን ጠቃምን ኮንካ ትነብረላ ነዛ ዓለም። ስለዚ ኩሉ ግዜ ንሕና ደቂ ሰባት ኣብዛ ዓለም ክንነብር ከለና ኣናባብራ እውን ይፈላለዩ። ገለገለ ሰባት ንእሽተይ ፀገም እንድሕር ኣጋጢምና ኣብ ምንፅርፃርን ኣብ ጭንቀትን ንኣቱ። ገለገለ ኻ ሎማዓንቲ እንድሕር ቁርብ ሽግር ኣጋጢሙ ክወግሕ እዩ ክሓልፍ እዩ ከዓ ንብል። ስለዚ ክወግሕ እዩ ክሓልፍ እዩ ድብል ሰብ ሕጂ እንታይ እዩ? ነቲ ኣብቲ ቅድሚኡ ዘሎ ጸላም ከፊቱ ብርሃን ከም ዝረክብ ዝኣምን፣ ነቲ ኣብቲ ቅድሚኡ ዘሎ ማዕጾ ኩሉ ግዜ ኣርሒው ብቅድሚኡ ካልእ መገዲ ከም ዘሎ ዝኣምን ሰብ እዩ። ስለዚ ንሕና ደቂ ሰባት ከ እዚ ክንገብር እንድሕር ኮይና፣ እቲ ሃለፍታ ድበሃል መፂና ዘሎ ኣብዚ መራኸቢ ብዙሃን፣ ነዚ ሃለፍታ እዚ ንግደፎ። ገዲፍካ ካልእ ንሓንጎልካ ዓሚርካ፣ ጥይት እውን እኮ ክትኩስ ከለኻ እኮ እቲ ሓደ ካዝና ተወዲኡ፣ ሓደ ካዝና እኮ ዓሚሩ ድበካ ብጻይካ ኩሉ ወይ ዓሚርካ ደቐመጥካዮ ካብ ጎንኻ ኣውፂኻ እኮ ኢኻ ትእትወሉ። ተወዲኡ ኢልካ ኣይኮንካን ጠጠው ትብል። ሓንጎልና ኸ ዝዓመርናዮ ጽልኢ፣ ቅርሕንቲ፣ ሕሜት፣ ወረ፣ እዚ ካብዚ ሓንጎልካ ሓኺኽካ ወይ ሓኺኽና ንጓሓፎ። ካልእ ሓንጎልና ግን ይቕበል እዩ። ሓንጎል ሓንሳእ እንድሕር ሞይቱ፣ ሞይቱ ኢልካ ተስፋ ኣይትቑረጽ። ከተተስኦ ትኽእል ኢኻ፣ ግዜ ክወስደልካ ክእል እዩ። ሰራቂ ሰብሲ ንስርቂ ክገድፍ ጸገም ኣለዎ። ሓሳዊ ሰብ ሓሶት ክገድፍ ጸገም ኣለዎ። እዚ ሕማም እዩ፣ ቀስ ኣቢሉ ዝቐትል እዩ፣ ቀሊል ኣይኮነን። ጸራፊ ሰብ ከዓ ቀስ ኣቢሉ እዩ ዝገድፎ ነቲ ጸርፊ። ሓማይ ከዓ ነታ ሕመየታ ኩሉ ግዜ ቀስ ኣቢልካ ግን ክትገድፎ ኣለካ። ምክንያቱ ሽጋራ ዝሓዘ ሰብ ነቲ ሽጋራ ቀስ እንዳበለ፣ ቀስ እንዳበለ በብፍርቂ በብርብዒ እንዳገበረ ክለምዶ ይኽእል እዩ፣ ገድፎ። ኣብ ኖርማል ሕብረተሰብ ክሕወስ ይኽእል እዩ፣ ኖርማል ኣተሓሳስባ ከምኡ ኸ እዩ። ሓደ ንሕና እቲ ሕማቕ ባህርያት ምስ ሕብረተሰብ ደናቕፈና፣ ሓደ ሓደ ግዜ፣ ካብ ናትካ ድኸፉእ ሰባት ኣለዉ። ሕማቕ እናተዛረብካስ ኣጆኻ፣ ኣጆኻ፣ ቀጽል፣ ኣጆኻ፣ ንፉዕ፣ ጅግና፣ ንፍዕቲ፣ ዋዕሮ። እዚ ሕጂ እንታይ እዩ? ካባኻ ዳ ሓማቕ ሓንጎል ዘለዎ እዩ ከምኡ ድብለካ፣ ወይ ከዓ ጸላኢኻ ወይ ጸላኢትካ። ኣነ ድጋገ ሄኖክ ድሕር ብኻሌታ ሒዙ ደወል ክብለኒ ሰብ ኣሎ፣ ፈታዊ ተኾይኑ። ደወል፣ ናበይ ትኸይድ ኣለኻ ሄኖክ? ትጋገ ኣለኻ። እዚ እንድሕር ኢልንስ፣ ዋ፣ ንምንታይ እየ ተጋጊ ኣይብሎን እዩ። ዋ፣ እሱ ይድርየኒ ዘሎ፣ እሱ መስትያት ናተይ። ስለዚ ደው ኣቢለ ክሓስብ ኣለኒ። ስለዚ ከምዚ ጌርና ነዚ ንገብሮ ዘለና ኣጠቓቕማ መራኸቢ ብዙሃን፣ ኣነ ብጣዕሚ ብናተይ መዐቀኒ፣ ምናልባት ንስኹም ጽቡቕ ኣለና፣ በቃ ንሕና ደኣ ኸይድና እንዲና፣ ከምዚ ሃገራውያን ደኣ የለን፣ ከምዚ ሃገራውነት የለን፣ ሃገራውነት ናትና መዐቀኒ ፍሉይ እዩ፣ ሃገራውነት ናትና ደኣ ከምኡ የለን፣ ኣብዚ ዘለና ኣብዚ መራኸቢ ብዙሃን ተዓዊትና እንዲና ወፂና፣ ከምዚ ክንብል ንኽእል እንድሕር ኮይንና ነብስና ኣይፈተሽናዮን። ብዘረባ ሃገር ኣይትቐውምን እያን፣ ብዘረባ ሃገር ኣይትዕቀብን እያን፣ ብዘረባ ሃገር ኣይትህነፅን እያን። ብዘረባኻ ሕብረተሰብ ኩሉ ግዜ እንታይ እዩ? ኩሉ ግዜ ሕብረተሰብ ኣይጥመርን እዩ። ተግባር ክህልዎ ኣሎ። ኣብ ተግባር ክትወፅኻ ሓደ መሪሕ ክህልዎ ኣሎ። እቲ መሪሕኻ ቅኑዕ ዝኾነ መሪሕ ክኸውን ኣሎ። እቲ መሪሕ ኩሉ ግዜ ንሓድነት፣ ንፍቕሪ፣ ንጽንዓት፣ ንትብዓት፣ ንጅግንነት፣ ንሓገዝ፣ ንለዋህነት እንተኸይድካሉ፣ ኩሉ ግዜ ኣብ ማእኸሉ፣ ኣብ ማእኸሉ እንዳደርበኻ፣ እንዳደርበኻ ቅኑዕ ዝኾነ ሓደ መሪሕ ዝኾነ መገዲ ክትረክብ ትኽእል ኢኻ፣ ጽርግያ። ምክንያቱ ሓደ ጎደና እንድሕር ከይድካ ናይ 50 ናይ 60 ክትከይድ ጸኒሕካ፣ እዚ ሓደ ጎደና ይንብሎ። ናብቲ ሃይወይ ዝበሃል እንድሕር ኣቲኻ ግን፣ ደሊኻ 120 ርገጽ፣ ደሊኻ ካብኡ ንላዕሊ ርገጽ፣ ንስኻ ከም ገንዘብካ ማለት እዩ። ምክንያቱ፣ ጽርግያ እዩ፣ ጽርግያ እዩ። ስለዚ ሕጂ ንሕና ኩሉ ግዜ ከምኡ ጌርና ነዛ ዓለም ክንነብረላ እንድሕር ኮይንና፣ ቀስ ብቀስ መጀመርያ ነቲ ሕማቕ ወልፍታት ኣብ ኣእምሮና ዘሎ ነወግዶ ሓደራኹም። ኩሎም ሓደራኹም። ብህዝብን ሃገርን ኣይንሸቅጥ። ብህዝብን ሰራዊትን ኣይንሸቅጥ። ንሕና ሰለስተ ክብርታት ይድልና። ክብርና ኸ ህዝብና፣ መንግስትና፣ ሓይልታት ምክልኻል ኤርትራ። እዚኦም እዮም እቶም ክብርታት ናትና። እቶም ጽንዓት ይዕኑድ ዝበሃሉ እዚኦም እዮም። ሓድነት፣ ጽንዓት፣ ጅግንነት ዝቖማ ይዕኑድ እየን እዚአን። ኣይምጽወታን እየን። ትኸቡልና ኢለን ኣይሰግዳን እየን። እቲ ሓደ መፂኡ ንዐአን ክምንጥለን ክሕቐቐን ኣይክእልን እዩ። ብዳንግአን፣ ብቕልፅመን፣ በተሓሳስበን ዝነብራ ሰለስተ ዕኑድ እየን እዚአን። ስለዚ ንሕና ኤርትራውያን ከዓ ባህልና፣ ታሪኽና፣ ሃይማኖትና ሰለስተ ዕኑድ ኣለና። ሓሳዊ ሃይማኖት የብልናን፣ ሰራቂ ሃይማኖት የብልናን፣ ሓሳዊ ባህሊ የብልናን፣ ሰራቂ ባህሊ ከዓ የብልናን። ታሪኽና ከዓ እሞ ስቕልካ በለካ ለኽዓካ ኣይኮነን እሞ ሓደራኹም እቶም ካብዚ፣ ንንሕድሕድና ንውልቀ ሰብ ክትጸርፍ ወይ ንሓደ ጉሩፕ ክትጸርፍ ንወፅእ ወይ ንዛረብ ዘለና፣ እዚ ነቲ ሕብረተሰብ፣ ለባም ሕብረተሰብ ንብድሎ ኣለና። ናይ ብሓቂ ንብድሎ ኣለና። ምኽንያቱ ኩሉ ግዜ እንታይ ድኸውን ዘሎ፣ እንታይ ኢና ንኸውን ዘለና፣ ናበይ ገጹ ድኸውን ዘሎ፣ እንታይ ድገብር ዘሎ፣ ክንደይ ለዋህ ሕብረተሰብ ኮልና፣ ክንደይ ለዋሃት ኣዴታት ኣለዋና፣ ክንደይ ለዋሃት ኣቦታት ኣለውና። ናይ ብሓቂ እያ። ምኽንያቱስ ናበይ ገጽና ኢና ንኸይድ ዘለና ኢሎም ዘስተብህሉ ሰባት ከ ኣለውና እኮ። ናበይ ገጽና ንኸይድ ዳ ናብ ዕንወት እምበር ናበይ ገጽና ከይንኸይድ። ምኽንያቱ ኣብዚ ሜድያ ሃገር ኣይትዓኑን፣ ሃገር ኣይትህነጽን እያ። ግን ከም ሃገራውያን ግን ኮሚኒቲ ናትና ክድልድል እንድሕር ኮይኑ፣ ሓድነትና ክድልድል ኣለዎ። ኮሚኒቲ ነዚ ዘሎ ሕብረተሰብ እዩ ዝጠቅም ቅድም። ስለዚ ስልጡን ዝኾነ ሕብረተሰብ እንድሕር ኣሎ፣ ስልጡን ዝኾነ ኮሚኒቲ ኣሎ። ስልጡን ዝኾነ ሕብረተሰብ ከዓ ኣብ ጸርፍን በለካን ለኽዓካን ኣይውዕልን እሞ፣ ካብቶም ዝዛረብዎ እቶም ንሰምዖ ግን ክንቁጠብ ኣለና። ሰብ ክጋገ ከሎ ሂልካ ኣይትስማዓዮ። ትጋገ ኣለኻ ደው ኣብሎ በሎ። ትጋገ ኣለኻ ደው ኣብሎ፣ ትጋገ ኣለኺ ደው ኣብሎ። እዚ ኣየርብሓናን። ከምኡ በሎ፣ እንተሰምዓካ ጽቡቕ፣ እንተዘይሰምዓካ ንስኻ ኢኻ ትወጽእ፣ እሱ ይኮነ ዝወጸልካ። ስለዚ ኣብ ከምኡ ቁሩብ እቲ መዐቀኒ ሃገራዊ መንነትና ናይ ብሉጻን ብሉጽ፣ ናይ ሕሩያን ሕሩያን ምዃኑ ነፍሲ ወከፍ ኤርትራዊ ክዝንግዖ የብሉን። ኩሉ ግዜ ሃገር ክንብል ከለና ኣብቲ ቅድሜና፣ መንነት ክንብል ከለና ኣብቲ ቅድሜና ብሉጻን ሕሩያን ከም ተኸፍልሉ ነፍሲ ወከፍ ኤርትራዊ ክዝክር ኣለዎ እሞ፣ ናይ ሎሚ ምሸት መደብና መዐቀኒ ሃገራዊ መንነትና ሲ ከመይ እዩ እንታይ እዩ ንዝብል፣ መዐቀኒ ሃገራዊ መንነትና በኹሪ ሕሳስ ልደ ዝተኸፍለሉ፣ ኣደ 10 10፣ ኣደ ሓደ ሓደ፣ ኤሪትራዊት ኣደ ንሃገር እውን ማህፀና ዘምከነትሉ፣ እልፊ ኣእላፋን ብሉፃን ሕሩያን ዝተኸፍለሉ ሃገራዊ መንነት እዩ ዘለና። መዐቀኒ ናትና እዚ ክቡር እዩ። ብሜትሮ ዕቀኒን ብክብደትካ ዕቀኒን መዐቀኒ የብሉን። ዓጽምን ደምን ዝተኸፍለሉ ሃገራዊ መንነት ኣብዚ ኣምጺኻ ክትጻረፈሉ፣ ክትስዕስዓሉ፣ ክትሽቅጠሉ፣ እዚ ሕልና ዘለዎ ሰብ ኣይኮነን። ኣእምሮ ዘለዎ ሰብ እውን ኣይብልን እያ። ጥዕና ዘለዎ እውን ኣይብልን እያ። ከም መጽሓፍ ቅዱስን ቁርኣንን ነዚ ሃገራዊ መንነት ከም ቁሪ ክንፈርሖ ግባኣና። ካብኡ ሓለፈ ተረፈ ግን ምዝንጣል፣ ስቕ ኢልካ ምዝራብ ግን እዚ ነቶም ዝሓመሙ ምሕረት ተውርደሎም ኢልና ክንምዕዶም፣ ክንበጽሖም ይግባኣና። ወይ ነተን ዝሓመማ፣ ወይ ነቶም ዝሓመምና ክትበጽሑና እዩ ዘለኩም እምበር፣ ደድሕሪኦም ፈለው ኢልካ ግን ኣብ ዘየድሊ ነገር ኣይንኸይድ፣ ሓደራኹም። ሰብ ካብ ሰብ እዩ ድመሃር። ሰብ ሓደ ክመሃር ከሎ ናብ ቀዳማይ ደረጃ፣ ካልኣይ ደረጃ ዩኒቨርሲቲ ክብል ከሎ ገዛ፣ ገዛ፣ ገዛ ጥራሕ ኣይኮነን ዝቕይር ዘሎ። ፍልጠት ናይ ሓደ ቀዳማይ ደረጃ ናብ ካልኣይ ደረጃ፣ ካብኡ ናይ ዩኒቨርሲቲ ፍልጠት ካብ ደቂ ሰባት እዩ ዝቕሰም። ፍልጠት ከኣ ካብ ሓውኻ፣ ካብ ብጻይካ ምውሳድ ከኣ ኣዝዩ ኣገዳሲ እዩ። ነንሕድሕድና ፍልጠትና ንላጋገስ፣ ፍልጠትና ኸኣ ኣብ ቁም ነገር ዘለዎ ደኣ እምበር ኣብ በለካ ለኽዓካ ግን ኣይነሕልፎ ክብል እፈቱ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ሓደራኹም ግን ብዚ ሃገርን በዚ ሃገራዊ መንነትን ህዝብን መንግስትን ግን ኣይንሸቅጥ፣ ኣይነልዕሎም ከኣ ክንጻረፍ እንድሕር ኮይንና። ምኽንያቱ ሃገራዊ መንነትና ኣይጻረፍን እዩ። ሃገራዊ መንነትና ኣይንዕቕን እዩ። ሃገራዊ መንነትና ኣይሓምን እዩ። ሃገራዊ መንነትና ኩሉ ግዜ ንሰብ ኣይሕስርን እዩ። ንኤርትራዊ እየ ድብል ዘለኹ ሕጂ። ንሕና እኮ ካብ ንጓኖት እኮ ነንሕድሕድና እኮ ከፊእና ደሎ። ዋይ ንምንታይ? በዚ ሶሻል ሜድያ ግን ኣይኮነን። ብሶሻል ሜድያ ሽግር ኣሎ። ዝኸበደ ተኾይኑ ንዝምልከቶ ኣካል ሸረር ኣቢልካ ሕልፍ። ዝምልከቶ ኣካል ኣብ ድሕሬኻ ኣብ ቅድሜኻ ኣሎ ኩሉ ግዜ። ንሃገር ዝጎድእ እንድሕር ኮይኑ ዋ ዓገብ ትብሎ፣ ምስማዕ ተኣብዩ እሞ እዚ ጉዳይ እዚ ከም ዘሎ እሞ ከምዚ ኸ ትከታተልዎ ኣለኹም ዲኹም ጥራሕ ተኢልካ እውን እኹል እዩ። ካብኡ ሓለፈ ተረፈ ግን ንስኻ ተሃንካ ከተውፅኣሉ ኣነ ተሃነይ ከውፅኣሉ ኖ። እዚ ሃገራዊ መንነትና ኣይኮነን፣ ባህልና ኣይኮነ፣ ታሪኽና እውን ኣይኮነን። እሞ ካብዚ በለካ ለኽዓካ ወፂና ቁም ነገር እንተንሰርሕ፣ ነዚ መራኸቢ ብዙሃን እንተንጥቀመሉ፣ ብፍላይ ኣብዚ ዘለናዮ ግዜ ሓደ ኢድ ክንከውን ይግባኣና። ሓደራኹም፣ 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 ሓደራኹም። ስለዚ ንፋቐር፣ ስለዚ ንከባበር፣ ስለዚ ሓድነትና ክተርር ተኾይኑ ኸዓ ንቕሓትና ክብ ነብል እናበልኩ ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክዛዝም እየ። ደጊመ ደጋጊመ ከም ወትሩ ክብርን ሞገስን ነቶም ንስለይን ንስሌኹም ነዚ ሃገራዊ መንነት እዚ ዝሓለፉ ጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና እሞ ንዖም ካ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ሕብ ገብል ኤሪትርያ።